ከም ብወል። እግዚኣብሔር ይመስገን። እስኪ ሓደ ክፍሊ ካብ መጽሓፍ ቅዱስ ከንብብ እየ እሞ፣ ራእይ ምዕራፍ 11 ከንብባ እየ እሞ ኩላ። እግዚኣብሔር ይመስገን። 19 ከባቢ ጥቕሲ ኣለዋ። ደሓር ጎይታ ከም ዝረድኣና ሓቢርና ክንመሃራ ኢና። ዳርጋ ኣብቲ ማእከል ናይቲ ትምህርቲ በጺሕና ስለ ዘለና፣ ጎይታ ክረድኣና እዩ። ዘንጊ ዝመስል ሻምብቆ ኸኣ ተዋህበኒ። ሓደ ድማ ተንስእ እሞ ነታ መቕደስ ኣምላኽን መሰውእን ነቶም ኣብኣ ዝሰግዱን ስፈር በለኒ። እቲ ብወጻኢ መቕደስ ዘሎ ቀጽሪ ግና ነህዛብ ተወሂቡ እዩ እሞ ሕደጎ፣ ኣይትስፈሮ እውን። ነታ ቅድስቲ ከተማ ኸኣ 42 ወርሒ ክረግጽዋ እዮም። ነቶም ክልተ ምስክረይ እውን ወጮ ተወንዚፎም 1260 መዓልቲ ክንበዩ ክህቦም እየ። እዚኣቶም ኣብ ቅድሚ እቲ ጎይታ ምድሪ ዝቖሙ ክልተ ኣዋልዕን ክልተ ቀወምቲ ቀንዴልን እዮም። ሓደ እኳ ክጎድኦም እንተደለየ ድማ ካብ ኣፎም ሓዊ ይወጽእ እሞ ንጸላእቶም ይበልዖም። ሓደ እኳ ክጎድኦም እንተደለየ ኸኣ ከምኡ ክቕተል ይግብኦ እዩ። እዚኣቶም በተን መዓልታት ትንቢቶም ዝናብ ምእንቲ ከይዘንብ ንሰማይ ክዓጽውዎ ስልጣን ኣለዎም። ናብ ደም ክልውጥዎ ኣብ ልዕሊ ማያትን ንምድሪ ብዝደለይዎ መጠን ብመዓት ዘበለ ክቐዝፍዋን ስልጣን ኣለዎም። ምስክሮም ምስ ፈጸሙ ኸኣ እቲ ካብ ማዕሙቕ ዝወጽእ ኣራዊት ምሳታቶም ውግእ ክገብርን ክስዕሮምን ክቐትሎምን እዩ። ሬሳታቶም ምስ ፈጸሙ ኸኣ እቲ ምስክሮም ምስ ፈጸሙ ኸኣ፣ ይቕሬታ፣ ምስክሮም ምስ ፈጸሙ ኸኣ፣ እቲ ካብ ማዕሙቕ ዝወጽእ ኣራዊት ምሳታቶም ውግእ ክገብርን ክስዕሮምን ክቐትሎምን እዩ። ሬሳታቶም ከኣ ኣብ ኣደባባይ እታ ጎይትኦም እተሰቕለላ፣ ብመንፈሳዊ ሓሳብ ከኣ ሶዶምን ግብጽን እትበሃል ዓባይ ከተማ ክተርፍ እዩ። ሰብ ድማ ካብ ኣህዛብን ዓሌታትን ቋንቋታትን ህዝብታትን ነቲ ሬሳታቶም ሰለስተ መዓልትን ፈረቓን ይርእይዎ። ነቲ ሬሳታቶምሲ ኣብ መቓብር ክንበር ኣይፈቕዱን እዮም። እዞም ክልተ ነቢያት እዚኦም ነቶም ኣብ ምድሪ ዝነብሩ የሰቅቕዎም ነይሮም እዮም እሞ፣ እቶም ኣብ ምድሪ ዝነብሩ ብኣታቶም ይሕጎሱ፣ ባህ እውን ይብሎም። ኣብ ንሓድሕዶም ከኣ ውህበት ክሰዱ እዮም። ድሕሪ ሰለስተ መዓልትን ፈረቓን ድማ መንፈስ ህይወት ካብ ኣምላኽ ኣተዎም። በእጋሮም ቆሙ፣ ነቶም ዝጠመትዎም ከኣ ብርቱዕ ፍርሃት ወደቖም እሞ፣ ነጀው ደይቡ ዝብሎም ዓቢ ድምጺ ካብ ሰማይ ሰምዑ። ብደመና ድማ ናብ ሰማይ ደየቡ እሞ፣ እቶም ጸላእቶም ጠመትዎም። በታ ሰዓት እቲኣ ብርቱዕ ምንቅጥቃጥ ምድሪ ኾነ። ዓስረይቲ ኢድ እታ ከተማ እውን ወደቐ። በቲ ምንቅጥቃጥ ምድሪ ኸኣ 7000 ሰባት ተቐትሉ። ነቶም ዝተረፉ ድማ ፍርሃት ሓዞም፣ ንኣምላኽ ሰማይ እውን ክብሪ ሃብዎ። እቲ ካልኣይ ወዮ ሓሊፉ፣ እንሆ፣ እቲ ሳልሳይ ወዮ ቀልጢፉ ይመጽእ ኣሎ። እቲ ሳብዓይ መልኣኽ እውን መለኸት ነፍሐ፣ ኣብ ሰማይ ከኣ መንግስቲ ዓለም ናይ ኣምላኽናን ናይቲ ቅቡእን ኮይና እያ እሞ፣ ንዘለኣለም ኣለም ክነግስ እዩ ዝብል ዓው ዝበለ ድምጽታት ኮነ። እቶም ኣብ ቅድሚ ኣምላኽ ኣብ ዝፋውንቶም ተቐሚጦም ዘለዉ 24 ሽማግለታት ከኣ፣ ወል ዘለኻን ዝነበርካን ኩሉ እትኽእል እግዚኣብሔር ኣምላኽ፣ ነቲ ዓብዪ ስልጣንካ ስለ ዝወሰድካዮን ስለ ዝነገስካን ነመስግነካ ኣሎና እናበሉ ብግንባሮም ተደፊኦም ንኣምላኽ ሰገዱ። ኣህዛብ ተቖጢዖም፣ ቁጥዓኻ እውን መጺኡ፣ ነቲ ንምዉታት እትፈርደሉ ንባሮትካ ነቢያትን ቅዱሳን ስምካ ንዝፈርሁ ንኣሽቱን ዓበይትን ዓስቦም እትህበሉ፣ ነቶም መጥፋእቲ ምድሪ እውን እተጥፍኣሉ ዘመን መጺኡ በሉ። እታ ኣብ ሰማይ ዘላ መቕደስ ኣምላክ ከኣ ተኸፍተት፣ ኣብታ መቕደስ እውን ታቦት ኪዳኑ ተራእየ፣ በርቅታትን ድምጽታትን ነጎርታትን ምንቅጥቃጥ ምድርን ዓብዪ በረድን ድማ ኮነ። ጎይታ፣ ስለዚ ኣጋ ምሸት ነኽብረካ ኣለና። ቃልካን መንፈስ ቃልካን ኣፍስሰልና። ኣባኻ ንምዕቆብ ኣለና። መንፈስ ቅዱስ ብዘይ ብኣኻ ሓንቲ ክንገብር ከም ዘይንኽእል ንእምን ኣለና። ብኣምልኾ ከም ዝመራሕካና፣ ብጸሎት ከም ዝመራሕካና፣ እግዚኣብሔር ሕጂ ኸኣ ቃልካ ሃበና። ከሳግረካ እግዚኣብሔር፣ ከሳግረና ንዓና ምእንቲ እግዚኣብሔር ፍልጠት ቃልካ ልቐቐልና። እግዚኣብሔር ክንግበዘሉ ዘይኮነስ ክንዓብየሉ፣ ንዓኻ ክንመስለሉ እግዚኣብሔር ናባኻ ገጽና ክንቀርብ ርድኣና። እግዚኣብሔር ንመንፈስካ ምሉእ ስልጣን ንህቦ ኣለና፣ ንመንፈስካ ርእስና ነግዛእ ኣለና። ምርሓና። በቲ ተፍቅሮ ወድኻ ብየሱስ ክርስቶስ ስም ኣሜን። እሺ፣ እግዚኣብሔር ይመስገን። ሎማዓንቲ ዳርጋ ኣብ ማእከል ኢና ዘለና ማለት እዩ። ኢንፋክት ካብ ሕጂ ንንየው ጽቡቅ ጌርና ክንሕዞ ንኽእል ኢና ማለት እዩ። ብዙሕ መብዛሕትኡ ክንመሃሮ ዝጸናሕና እንታይ ማለት ምዃኑ ሒዝና ስለ ዘለና ሎማዓንቲ ብዙሕ ነገር ክበርሃልና ክጅምር እዩ ማለት እዩ። ሕጂ መብዛሕትኡ እዚ ሎማዓንቲ ዘንበብክዎ ኣብ ዝሓለፈ ሳምንታት ኣብ ዝነበረና ትምህርቲ ተርጒመዮ ስለ ዘለኹ ብቐሊሉ እንታይ ይብል ከም ዘሎ መጽሓፍ ቅዱስ ከርእየና እዩ ማለት እዩ። ክንመሃር ኢና ሓቢርና፣ መንፈስ ቅዱስ ድማ ክድግፈና እዩ። ዘንጊ ዝመስል ሻምብቆ ኸኣ ተዋህበኒ እዩ ዝብል ዘሎ። ሓደ ድማ ተንስእ እሞ ነታ መቕደስ ኣምላኽን መሰውእን ነቶም ኣብኣ ዝሰግዱን ስፈር ወይ ከዓ ዓቅን በለኒ ይብል ኣሎ። እዚ ነገር እዚ ምዕቃን ዝበሃል ሓድሽ ኣይኮነን ንዓና። ኣብ መጽሓፍ ቅዱስና እንተ ደኣ ኣብ ብሉይ ኪዳን ከይድና ኣብ ሕዝቅኤል ካብ ምዕራፍ 40 ክሳብ 43 ከባቢ ዘሎ ብዛዕባ እታ ሓዳስ ኢየሩሳሌም፣ ሓድሽ ናይ ሰማይ መቕደስ፣ ብዛዕባ ድሕሪ ምጽኣት ጎይታ እትህሉ መቕደስ ተዓቂና እንሪኣ። ኣብ ዘካርያስ ምዕራፍ 2 ኸኣ ምስፋር ኢየሩሳሌም ንርኢ። እዚ ድማ ምናልባት እዚ ደኣ ዳሕራይ እቲ ኣብ ዘመን በዓል ዘሩባቤል ዝኾነ ብድሕሪኡ እውን ዝነበረ ከመይ ዓይነት ናይ እግዚኣብሔር ፍርዲ ከም ዝኸውን ዘመልክት ክኸውን ይኽእል። ምናልባት እዚ ምስፋር እዚ መጀመርያ ኣብ ዘካርያስ ምዕራፍ 2፣ 1ን 2ን ከይደ ከንብበልኩም እሞ እዚ ምስፋር ዝበሃል ብፍላይ ዘካርያስ ከመይ ገይሩ ከም ዝጠቐሶ ክነንብቦ ኢና። ኣዒንተይ ኣልዓልኩ፣ እንሆ ኸኣ ኣብ ኢዱ ገመድ መለክዒ ዝነበሮ ሰብኣይ ርኤኹ። እዚ ምልካዕ ዝበሃል መጀመርያ ኣይኮነን። ኣነ ኸኣ ናበይ ኢኻ ትኸይድ ዘለኻ በልኩ። ንሱ እውን ንየሩሳሌም ምግፋሓን ምንዋሓን ክንደይ ከም ዝኾነ ክርእስ ክልክዓ እየ በለኒ ይብለና። ሕጂ ኣብዚ ክፍሊ እዚ የሩሳሌም ቀጽሪ ከም ዘይነበራ፣ እግዚኣብሔር ቀጽራ ከም ዝኸውን፣ እግዚኣብሔር ቀጽሪ ከም ዝኾና ተዛሪብዋ ኣሎ። ኣብ ራእይ ምዕራፍ 21 ከኣ እታ ሓዳስ የሩሳሌም ክትስፈር ከላ ንርኢ። ስለዚ መጀመርያ ጽንሕ ኢለ እንታይ ክርኢ እየ? እዚ ዝስፈር ዘሎ ከተማ ወይ ድማ መቕደስ ኣየናይ መቕደስ እዩ ዝብል ክንትርጉሞ ከድልየና እዩ ማለት እዩ። እቲ ካልኣይ ከኣ ዘንጊ ዝብል እዩ። ሕጂ ዘንጊ ዝብል ወይ ከኣ ብቋንቋና በትሪ መዐቀኒ እዩ። እዚ ድማ ምናልባት ብዙሕ ዓይነት ትርጉም ኣለዎ፣ ግን ንኹሉ እንተረኣናዮ ክጠቕመና ይኽእል እዩ። መጀመርያ ዘንጊ ዝብል እግዚኣብሔር ዋንነት ዘመልክት ክኸውን ይኽእል እዩ። ኣብ ዕንባቆም 3:6 ንምድሪ እውን ለክዓ ኣብለና። እግዚኣብሔር ለክዓ፣ ጠመተ፣ ነህዛብ ከኣ ኣንቀጥቀጦም። እቶም ዘለኣለማውያን ኣኽራን ፈረሱ፣ እቶም ጥንታውያን ኩርባታት ድማ ለጠቕ በሉ። መገድታቱ ካብ ዘለኣለም እዩ። ሕጂ ሓደ ናይ ምውናን ናቱ ምዃኑ፣ ናይ እግዚኣብሔር ምዃኑ ነቲ መቕደስ ዘመልክት እዩ። ሕጂ ክልተ ነገር ኢና ንርኢ ዘለና። ሓደ ንኣህዛብ ዝተዋህበ ኣሎ። ኣየናይ ምዃኑ ጽኒሕ ኢለ ክዛረበሉ እየ። ምኽንያቱ እንታይ ኢልዎም ኣሎ እግዚኣብሔር ባዕሉ፣ እቲ ወጻኢ ነህዛብ ተዋሂቡ እዩ ዝብል እግዚኣብሔር ባዕሉ ወይ ከዓ እቲ ዝዛረቦ ዘሎ ከምኡ ይብሎ ኣሎ። ሕጂ እዚ ዘንጊ ዝብል ግን ዓቅን ዝብል ግን ናይ እግዚኣብሔር ዋና ምዃኑ ኣምላኽ ድላዩ ክገብር ስልጣን ከም ዘለዎ የመልክት እዩ። ካልእ እውን ዘንጊ ዝብል ኣብ መጽሓፍ ቅዱስና ምዕራይ ወይ ምምላስ እውን የመልክት እዩ። ኣብ መዝሙር ዳዊት 2:9 ብበትሪ ሓጺን ክትቅጥቅጦም ኢኻ፣ ክትቅጥቅጦም ከም ኣቕሓ ዝሰርሐ መሬት ከኣ ክትሰባብሮም ኢኻ። ብበትሪ ሓጺን ክብል ከሎ ሕጂ ክትመልሶም ኢኻ፣ ከተዕርዮም ኢኻ። ምናልባት ነዚ ዝመስል መዝሙር 89:32 ከኣ ንሱ ንኣበሰኦም ብሸቦጥ ወይ ከዓ ዘንጊ ማለት እዩ ወይ በትሪ ንበደሎም እውን ብመውቃዕቲ ከረኻኽበሎም እየ ኢሉ እግዚኣብሔር። ስለዚ እዚ ዘንጊ ዝብል ቀዳማይ ዋንነት ኢለኩም ኣለኹ፣ ካልኣይ ከዓ ምዕራይ ወይ ከዓ ምልካዕ፣ ምምላስ፣ ናብ ቦትኡ ምምላስ ክኸውን ይኽእል እዩ። ኣብ ምሳሌ 10:13 ከም ንቆልዓ ማለት እዩ። ኣብ ከናፍር ለባም ሰብ ጥበብ ትርከብ፣ በትሪ ግና ንዝባን እቲ ልቢ ዘይብሉ እዩ ይብለና። ስለዚ በትሪ ዝብል ንምምላስ፣ ንምልካዕ ንጥቀመሉ እዩ። ኣብ ምሳሌ 26:3 ሓለንጊ ንፈረስ ይብለና። ሓለንጊ ንፈረስ፣ ልጓም ንኣድጊ፣ በትሪ ንዝባን ዓሻ እዩ ይብለና። ስለዚ ዘንጊ ወይ በትሪ ዝብል፣ መለክዕ ዝብል እግዚኣብሔር ክመልስ፣ ናብቲ ዝነበሮ ገጹ ንምምላስ፣ ንምሕዳስ ዝጥቀመሉ ኣገባብ ክኸውን ይኽእል እዩ። ብርግጽ ኢሳያስ 11:4 እውን፣ ግናኸ ንድኻታት ብጽድቂ ኪዳኑ፣ ነቶም ዓቃላት ምድሪ ኸኣ ብቕንዕና ክብይን፣ ብበትሪ ኣፉ ንምድሪ ክወቕዓ፣ ብመንፈስ ከናፍሩ ድማ ንረሲኣን ክቐትሎም። በትሪ ዝብል ዘሎ እንታይ እዩ ሕጂ? ንምምላስ፣ ንምዕራይ ዝጥቀመሉ እዩ። ስለዚ ምናልባት እዚ በትሪ እዚ በትሪ ቃሉ ክኸውን ይኽእል እዩ። ቃል ኣምላኽ ይመልሰና፣ የዕርየና ስለ ዝኾነ። ስለዚ እምበኣር መጀመርያ እቲ ዘንጊ ዝብል ዘሎ ናይ እግዚኣብሔር ናቱ ዋንነቱ ዘመልክት ኢለኩም ኣለኹ። ካልኣይ ድማ ንምሕዳስ ንምዕራይ ዝጥቀመሉ ኣገባብ ምዃኑ መጽሓፍ ቅዱስ ኣርእዩና ኣሎ። እታ ዓባይ ሕቶ ግን እዛ ትልካዕ ዘላ ቤት መቕደስ ወይ ከዓ ከተማ ኣየነይቲ ከተማ እያ? ሕጂ እቲ ቀዳማይ ኣረኣእያ ኣብ ዘመንና እታ ቀደም ቤት መቕደስ ትበሃል ነበረት ቤተ ክርስቲያን እያ ዝበሃል ኣረኣእያ ኣሎ፣ ክንፈልጦ ስለ ዘለና ማለት እዩ። ምክንያቱ መጽሓፍ ቅዱስ ኣብ ኤፌሶን 2:19ን 20ን እንታይ ይብል? እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ ማእዝኑ ዝኾነ መሰረት ሃዋርያትን ነቢያትን እተነደቕኩም ደቂ ዓዶም ንቅዱሳን ስድራ ቤቱ ንኣምላኽን ኢኹም እምበር ኣጋይሽን መጻእተኛታትን ኣይኮንኩምን ይብል። ስለዚ ኣብቲ የሱስ ክርስቶስ ባዕሉ እምኒ ማእዝኑ ዝኾነ መሰረት ዝብል እቲ ህንጻ፣ ህንጻ ምዃንና ናይ ሓድሽ ኪዳን ቤት መቕደስ ቤተ ክርስቲያን ምዃንና፣ ኢንፋክት ኣብ ቀዳማይ ጴጥሮስ 2:6 ንስኻትኩምን ከም ህያዋን ኣእማን ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ሕጂ እዚ ህንጻ ዝብል፣ እዚ ምስራሕ ዝብል ኣብ ሓድሽ ኪዳን ቤተ ክርስቲያን ህንጻ ምዃና፣ ቤት መቕደስ ምዃና የርእየና እዩ። ብፍላይ ማለት እዩ። ኣብኡ ከለና ንኹላህና ክንፈልጦ፣ ገሊኦም ኣሕዋትና ክርስትያናት እስራኤል ብቤተ ክርስቲያን ተተኪኣ እያ ዝብሉ፣ ከምኡ ዝኣምኑ ክርስትያናት ኣሕዋት ኣለውና። ሎሚ ንእስራኤል ዝኸውን፣ እስራኤል ክብል ከሎ መጽሓፍ ቅዱስ ቤተ ክርስቲያን ማለቱ እዩ ዝብሉ ኣለዉ። ምናልባት እዚ ኣረኣእያ እዚ ምስቲ መጽሓፍ ቅዱስ ዘሎ ከም ዘለዎ ይተዓረቕ ዶ ኣይተዓረቕን ብቓል ኣምላኽ ጌርና ክንርኢ ኢና። ምናልባት እስኪ እስራኤል ብቤተ ክርስቲያን ተተኪኣ እያ ወይ ከዓ ሪፕሌስመንት ቲዮሎጂ ይብልዎ ወይ ድማ ተተኪኣ እያ። ሕጂ እስራኤል ክንብል ከለና ቤተ ክርስቲያን ማለትና ኢና ዝበሃል ኣሎ። ስለዚ ኣብ ዘካርያስ 2:2 ኣነ ኸዓ ናበይ ኢኻ ትኸይድ ዘለኻ በልኩ፣ ንሱ እውን ንየሩሳሌም ምግፋሓን ምንውሓን ክንደይ ከም ዝኾነ ክርእስ ክልካዕ እየ በለኒ። እዛ የሩሳሌም እዚኣ ሕጂ ንመን እዩ ዝዕቅና ዘሎ እንተኢልና ንየሩሳሌም ወይ ከዓ ቤት መቕደስ ኢልና ኣለና። እቲ ቤት መቕደስ ህንፃ ኣብ ሓድሽ ኪዳን ቤተ ክርስቲያን ኢልና ኣለና። እዛ የሩሳሌም ተባሂላ ዘላ ኣብ ዘካርያስ 2:2 ዘላ ከዓ ኣብ ገላትያ 4:26 እታ ናይ ላዕሊ የሩሳሌም ግና ጭዋ እያ እሞ ንሳ ኣዴና እያ ይብል። ስለዚ ኣብ ሓድሽ ኪዳን የሩሳሌም ኣላ፣ እሳ ሰማያዊት እያ። ስለዚ እዛ የሩሳሌም እዚኣ ኣብ ሓድሽ ኪዳን ዘላ የሩሳሌም ሰማያዊት እያ እምበር ብዛዕባ ምድራዊት የሩሳሌም ኣይዛረብን እዩ ዝብሉ ክርስትያናት ኣሕዋት ኣለውና። እስኪ ሎማዓንቲ ንዕኡ ኣብ ከለና ንመገድና ክንርኢ ኢና። ካልእ ኣብ ዕብራውያን 12:22 ኩላህና እንፈልጦ ትምህርቲ እዩ ኣሕዋተይ። ትምህርቲ ስለ ዝኾነ ከም ትምህርቲ እየ ክምህረኩም፣ ስብከት ስለ ዘይኮነ። ስለዚ ንስኻትኩም ግና ኢሉ ናብ ከረን ጽዮንን ናብታ ከተማ ህያው ኣምላኽ ሰማያዊት የሩሳሌም ናብቶም ኣእላፋት መላእኽትን ኢኹም ዝበጻሕኩም። ስለዚ ሰማያዊት የሩሳሌም ይብል ኣሎ። ሰማያዊት የሩሳሌም ትበሃል ኣላ ማለት እዩ። ስለዚ ኣብ ሰማያዊት የሩሳሌም እንተ ደኣ ኣላ ኮይና ንሰማያዊት የሩሳሌም ኢኹም ዝበጻሕኩም። ስለዚ ኣብ ሓድሽ ኪዳን የሩሳሌም ክብል ከሎ ነታ ሰማያዊት እምበር ነታ ምድራዊት ኣይኮነን ዝብል ኣረኣእያ ኣሎ። ምናልባት ኣብ ቀዳማይ ቆሮንጦስ 3:16 ከዓ ብዛዕባ ቤት መቕደስ ክዛረብ ከሎ ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም ስለ ዝበለ ቤት መቕደስ ዝበሃል እግዚኣብሔር ሎሚ ቤተ ክርስቲያን እያ። ስለዚ ብዛዕባ ቤት መቕደስ ክዛረብ ከሎ ንቤተ ክርስቲያን እዩ ዝልክዓ ዘሎ፣ ብዛዕባ ቤተ ክርስቲያን እዩ ዝዛረብ ዘሎ ይብሉ። እዚኦም ብፍላይ ክሳብ 1948 እስራኤል እንደገና ከባቢ 1900 ዓመት ዝኣክል እስራኤላውያን ተበታቲኖም ካብ ህልውና ጠፊኦም ስለ ዝነበሩ፣ እስራኤል ትበሃል ሃገር ስለ ዘይነበረት፣ እስራኤል ዝበሃል ህዝቢ ከም ህዝቢ እውን ስለ ዘይነበረ፣ ናብ ሙሉእ ዓለም ተበቲኑ ስለ ዝነበረ፣ ክሳብ ሽዑ ዘመን ዝነበሩ ጸሓፍትን ኣገልገልትን ኣምላኽ ኩላቶም ክርእይዎም እውን ኣይከኣሉን። ስለዚ እንታይ እዮም ኢሎም? ተተኪኣ እያ ኢሎም ክሓስቡ ጥራይ ነይርዎም። ስለዚ ንኹሉ እስራኤል ዝብል ቤተ ክርስቲያን እንዳበሉ ክትርጉምዎ ጸኒሖም ኣለዉ ማለት እዩ። ስለዚ እዛ ትልካዕ ዘላ ናብ መስመራ ክትምለስ ዘለዋ ቤተ ክርስቲያን እያ ዝብሉ ኣለዉ። ነገር ግን ስለዚ ን1260 መዓልቲ ዝብል ክትርገጽ ይግባኣ ኢሉ ኣሎ። ስለዚ 1260 መዓልቲ ዝብል ሓንቲ መዓልቲ ንሓደ ዓመት ንደቂ እስራኤል ስለ ዘበሎም እግዚኣብሔር ናይ 40 መዓልቲ መገዲ 40 ዓመት ክወስደልኩም ኢልዎም። ስለዚ እዛ መዓልቲ እዚኣን ናብ ዓመት ቀይሮም ቤተ ክርስቲያን 1260 ዓመት ኣብ ጸልማት ነይራ፣ እግዚኣብሔር እንደገና ሓዲስዋ መሊስዋ ዝብል ምርዳእ ኣለዎም። ስለዚ እዚ ግን ምናልባት 1948 ከምቲ እግዚኣብሄር ዝበሎ እስራኤል ትበሃል ሃገር ናብ ህልውና ምስ መጸት ብዝያዳ ብዙሓት ናይ መጽሓፍ ቅዱስ ተመራመርቲ ኣረኣእዮምን ምስቲ ቃል ኣምላኽ ከዕርይዎ ጀሚሮም ኣለዉ ማለት እዩ። ምናልባት መጽሓፍ ቅዱስ ንየሩሳሌም ብኣህዛብ ክትርገጽ እያ ወይ ከዓ ዘመን ኣህዛብ ዝበሃል ተዛሪቡ ኣሎ። የሱስ ክርስቶስ ኣብ ሉቃስ 21:24 ማለት እዩ። ስለዚ እዛ የሩሳሌም እዚኣ መጀመርያ ክንመሃር ከለና መጽሓፍ ቅዱስ እሞ ኸዓ ራእይ ዮሃንስ ክንትርጉሞ ከለና ከመይ ጌርና ንተርጉሞ? ብሕጊ ምትርጓም መጽሓፍ ቅዱስ ምስ ረኣናዮ እንታይ ኢና ኢልና ነርና? ዝርዳኣና እንተ ደኣ ኮይኑ ወይ ከዓ ሲምቦሊዝም ወይ ከዓ ምስላ ወይ ከዓ ስእላዊ ጌርና ዘይንምስሎ ኣሎ። ቃል ብቃል እንድሕር ተረዲእና ቃል ብቃል ኢና ክንወስዶ ዘለና። ስለዚ መብዛሕቶም እዞም ከምዚ ኢሎም ዝትርጉምዎ ስእላዊ ጌሮም ስለ ዝወስድዎ እዮም። ነገር ግን መጽሓፍ ቅዱስ ሓደ እዚኣ ኢየሩሳሌም እዚኣ ናይ ኢየሩሳሌም እታ ኣብ ምድሪ ዘላ ኣብ እስራኤል ዘላ ምድራዊት ኢየሩሳሌም ምዃና ዲግ ብዝበለ መረጋገጺ ኣብኡ ሂብና ኣሎ። ሰለስተ ነቢያት ተነቢዮም ኣለዉ ብዛዕባ ቅድም ዳንኤል እዩ ማለት እዚኣ ምናልባት ከም ምዕራፍ ከም ፍቓድ ኣምላኽ ድሕሪ ምዕራፍ 12 ዳንኤል ሓንቲ መዓልቲ ወይ ክልተ መዓልቲ ናይ ዳንኤል ትንቢት ክንመሃር ከድልየና እዩ። ምክንያቱ ዳንኤል እንተ ዘይተረዳእናዮ ራእይ ዮሃንስ ክንርድኦ ክንሽገር ኢና። ስለዚ ሎማዓንቲ ክጠቃቅሶ እየ ግን ክልተ ፔረድ ዝኸውን ዳንኤል ክንመሃር ይከኣል እዩ ማለት እዩ። ምናልባት ኣብ ዳንኤል ከይድና ብዛዕባ ምጽኣት ዝመሃሮ ወይ ከዓ ዝተነበዮ ዳንኤል ንዕኡ ክንመሃሮ ከድልየና እዩ። ስለዚ ዳንኤል ብዛዕባ ጥፍኣት ርኽሰት ምስ ረኤኹም ኢሉ እቲ ዘንብብ የስተውዕል። ኣብታ ቅድስቲ ከተማ ናይ ጥፍኣት ርኽሰት ምስ ረኤኹም እቲ ዘንብብ የስተውዕል ኢሉ ኣሎ ማለት። ስለዚ ዳንኤል እዚ ናይ ጥፍኣት ርኽሰት እዚ ኣብተን 70 ሰሙን ወይ ከዓ 70 ሰሙን ዝበሃል ኣለዋና ንዐን ኢና ክንመሃረን ዘለና። እተን 70 ሰሙን እተን 69 ሰሙን በይነን እየን፣ እታ ሓንቲ ሰሙን ከዓ በይና እያ። ምናልባት እዚኤን ጽቡቅ ጌርና ከነጽንዐን ስለ ዝግባኣና ከም ፍቓድ ኣምላኽ ክንርእየን ኢና ድሕሪ ምዕራፍ 12 ማለት እዩ። ሕጂ ግን ዳንኤል ተነቢስ ዳንኤል ተነቢ ጥራይ ስቕ ኣይበለን። የሱስ ክርስቶስ ድማ ክልተ ካብ ደቂ መዛሙርቲ ሰለስተ ካብ ቤት ደቂ መዛሙርቲ መጺኦም ትምህርቲ ምምጻእካ እንታይ እዩ ንገረና ምስ በልዎ ሓደ እኳ ከየስሕተኩም ተጠንቀቁ እንዳበለ ክነግሮም ምስ ጀመረ ከምቲ ዳንኤል ትንቢት ዝተነበየ ኢልዎም። ኣብቲ ስፍራ ቅዱስ ስፍራ ዝተባህለ ናይ ጥፍኣት ርኽሰት ምስ ርኤኹም እቲ ዘንብብ የስተውዕል ኢልዎም። ስለዚ እቲ ኣብ ላዕሊ ዘሎ ወይ ከዓ ኣብ ልዕሊ ናይ ደቂ እስራኤል ገዝኦም ኣብ ላዕሊ እዮም ሻሂ ወይ ከዓ ዘዕርፉ፣ ደሓር ድማ ኣብ መደቀሲኦም ከዓ ኣብ ታሕቲ እዩ። ስለዚ ኣብ ዝባን ናሕሲ ዘሎ ክዳኑ ክማላእ ኢሉ ናብ ቤት ኣይእቶ፣ ኣብ በረኻ ዘሎ ድማ ገለ ክማላእ ኢሉ ናብ ቤት ኣይመለስ። በቲ ዘመን እቲ ንዘጥብዋን ንጥኑሳትን ወይለአን እናበሉ ጎይታ እናበለ ክንበ ከሎ ኣብቲ መጨረሻ ዘመን ዝኸውን ይነግረና እዩ። ስለዚ እዛ የሱስ ክርስቶስ ዝንበየላ ዘሎ ቅዱስ ስፍራ ተባሂሉ ዝበሃል ዘሎ ኣብ ኢየሩሳሌም እዩ። ካልእ እውን ጳውሎስ እውን ተነቢዩ ኣሎ። ጳውሎስ ከዓ እንታይ ተዛሪቡ ኣሎ? ቅድም ክሕደት ከይኮነ ኢሉ እቲ ርእሱ ኣምላኽ ምዃኑ እናርኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ኣብ ዝበሃል ዘበለ ዝትንስእን ዝዕበን ሰብኣይ ዓመፃ እቲ ወዲ ጥፍኣት ከይተገልጸ እታ መዓልቲ እቲኣ ኣይትመጽእን እያ እሞ ብዝኾነ እንተኾነ ሓደ እኳ ኣየስሕትኩም። ስለዚ ቅድም ክሕደት ክኾን ኣለዎ። እቲ ርእሱ ኣምላኽ ምዃኑ እናርኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ኣብ ዝበሃል ዘበለ ዝትንስእን ዝዕበን ሰብኣይ ዓመፃ ከይተገልጸ። ስለዚ ጳውሎስ እውን ይንበየሉ ኣሎ። ስለዚ ኣብቲ ቅዱስ ስፍራ ዝበሃል ኣብኡ ክሕደት ዝገብር፣ ኣብኡ ናይ ገዛእ ርእሱ ምስሊ ዝገብር፣ ነቲ መቕደስ ዘርክሶ እሱ ቅድም ክግለጽ ኣለዎ፣ ሽዑ እዩ እቲ ምጽኣት ዝኸውን ኢሉ ጎይታ ብጳውሎስ ገይሩ ክንበ ከሎ ኣብ ካልኣይ ተሰሎንቄ 2፣ 3ን 4ን ንሪኦ። ስለዚ እዚ ኣብ ማእከል እቲ ብርቱዕ ጸበባ እንብሎ ኣብተን ሸውዓተ ካብተን 69 ሰሙን እታ ሓንቲ ሰሙን ትበሃል። ሕጂ ዳንኤል 70 ሰሙን ኢሉ ተነቢዩ ኣሎ። እተን 69 ሳምንታት ወይ ከዓ ሰሙን እሳተን ኣብኣተን እቲ መሲህ መጺኡ ኣብ ኢየሩሳሌም ዝቕተለሉ እሞ ዝትንሳኣሉ እየን። ብድሕሪኡ ግን እታ ሓንቲ ሰሙን ግን ሓንቲ ሰሙን ማለት ሸውዓተ መዓልቲ እያ። ሓንቲ መዓልቲ ሓንቲ ዓመት እያ። እተን 7 ዓመት ዝበሃላ ግን ኣብ መወዳእታ ዘመን ዝመጻ 7 ዓመት ናይ ብርቱዕ ጸበባ ዘመን ንዐን ኢና ንመሃር ዘለና። ስለዚ እታ ሓንቲ ሰሙን ትበሃል ደላ 7 ዓመት እያ። እዛ 7 ዓመት እዚኣ ብሕጂ እያ ክትከውን። እሳ ቅድሚ ጎይታ ምምጽኡ ጎይታ ናብዚ ምድሪ መጺኡ ቅድሚ ምፍራዙ፣ እታ 7 ዓመት ቅድሚ ምጅማርያ፣ ሽዑ ጎይታ ነቶም ናቱ ንቤተ ክርስቲያን ክወስዳ እዩ። እተን 7 ዓመት ድማ ክጅምራ እየን። ስለዚ ኣብ ራእይ ዮሃንስ ኣብ ምዕራፍ 1 ዳንኤል ወይ ከዓ ሶሪ ዮሃንስ ናይ የሱስ ክርስቶስ ራእይ ይርኢ፣ ምግላጽ ይግለጸሉ። ሽዑ ጎይታ ጸሓፍ ኢሉ መልእኽቲ ክህቦ ከሎ ምዕራፍ 2ን 3ን ብዛዕባ ቤተ ክርስቲያን ይዛረብ። እተን ሸውዓተ ማሕበራት ብዛዕባአን ጎይታ ይዛረብ፣ ይምዕደን። ምዕራፍ 4 ግን እቲ ድሕሪ ማሕበር ኣምላኽ ምስ ኮነ፣ ማሕበር ኣምላኽ ምስ ተወስደት፣ ማሕበር ኣምላኽ ምስ ተነጥቀት ዝኸውን ግን ካብ ምዕራፍ 4 ክሳብ ምዕራፍ 19 እተን 7 ዓመት ወይ ከዓ እታ ሓንቲ ሰሙን እታ ዳንኤል ዝተነብያ ናይ 70 ወይ ከዓ መበል 70 ዘላ ሰሙን፣ ሓንቲ ሰሙን ወይ ከዓ 7 ዓመት ኣብአን ዝኾና እየን እዘን እንመሃረን ዘለና። ስለዚ ካብ ምዕራፍ 4 ጀሚሩ ክሳብ ምዕራፍ 19 ብምሉኡ ኣብዘን 7 ዓመት ዝኸውን ኩነታት ኢና ንመሃር ዘለና። ኣብ ምዕራፍ 4 ቤተ ክርስቲያን ተለቒቓ ተወሲዳ ከይዳ፣ ካብኡ ንኔው ድማ ማሕበሩ ምስ ወሰደ ጎይታ ኣብ ምድሪ ከዓ ማሕተም ተፈቲሑ፣ መለኸት ተነፊሑ ከዓ ሻብዓይ መለኸት በፂሕና ኣለና። ሎማዓንቲ ሻብዓይ መለኸት ክንፋሕ እዩ ማለት እዩ። ሽዱሽተ መለኸት ተነፊሑ ሻብዓይ መለኸት ኣሎ። ብሕጂ ከዓ ፅዋዕ እናበለ ከዓ ክቕፅል እዩ። እምበኣር ኣብዚ ነገር እዚ ክኸውን ከሎ ሕጂ ኣብ ማእከል እቲ ከምዚ ቃል ኣምላኽ ዝነግረና ዘሎ እዚ ጥፍኣት ከይኮነ ወይ ድማ ክሕደት ከይኮነ ዝብለና ዘሎ ኣብዚ እቲ ወዲ ጥፍኣት ምስ እስራኤል ኪዳን ከም ዝኣቱ ክንመሃሮ ኢና። ግን ገለ ክጠቕሶ ምእንቲ ክርዳእኩም ናብ ዳንኤል ከይድና እውን ስለ ንሪኦ ብኩሉ ሸነኹ ክንሪኦ ከለና ኪዳን ከም ዝኣቱ ምስ እስራኤል ኪዳን ኣትዩ ከዓ ንእስራኤል ኪዳን ብሰላም ከንብራ ኪዳን ከም ዝኣቱ፣ ልዕሊ ኩሉ ኪዳን ስለ ዝኣቱ ሽዑ ኪዳን ኣትዩ ከዓ ኣብ መንጎ ግን ከም ዘፍርሶ፣ ኣፍሪሱ ከዓ ኣብቲ ቅዱስ ስፍራ ዝበሃል ኣብኡ ርኽሰት ከም ዝገብር እዩ ዳንኤል ተነቢዩ ዘሎ። ኣብ ኩሉ መጽሓፍ ቅዱስና እንረኽቦ። እምበኣር ካብዚ ክፍሊ እዚ እንረኽቦ እንተ ደኣ እንታይ ኢልና፣ እዛ ቤት መቕደስ እዚኣ እምበኣር ክስራሕ ኣለዋ ማለት እዩ። ኣብ ታሪኽ እታ ናይ መጀመርያ ቤት መቕደስ ዝሰርሐ ሙሴ ኣብ ድንኳን እዩ። ድንኳን እዮም ግን ድንኳን ምርኻብ ዝበሃል ነይሩ። ኣብ ሙሴ ግዜ ነቲ ድንኳን ተሸኪሞሞ ይኸዱ ነይሮም። ነቲ ታቦት ተሸኪም ድንኳን ምርኻብ ክሳብ ዳዊት ክሰርሓሉ ምስ ደለየ ዳዊት ብዘመንካ ኣይስራሕን እዩ፣ ብዙሕ ደም ኣፍሲስካ ኢኻ፣ ወድኻ ግን ክሰርሓለይ ምስ በሎ ዳዊት ዘድሊ ወርቅን ብሩርን ኣዳልዩ ሓሊፉ ሰሎሙን ቀዳመይቲ ቤት መቕደስ ሰሪሑ። ሰሎሙን ምስ ሰርሐ ብድሕሪኡ እታ ቤት መቕደስ ፈሪሳ፣ እታ ቤት መቕደስ ተማሪኻ። መን ማሪኽዋ? ናቡከደነጾር መጺኡ ኣብ በቲንዎም። ብድሕሪኡ ናቡከደነጾር ምስ በተኖም ካልኣይ ግዜ ድማ እንደገና እያሱን ዘሩባቤልን ድማ ሰሪሖማ ማለት እዩ። ሰሪሖማ። እያሱን ዘሩባቤልን ቤት መቕደስ ሰሪሖም። ነህምያ ከዓ እቲ መካበብያ ኢየሩሳሌም ሃኒጹ። እዝራ ድማ ነቶም ህዝቢ መሊስዎም ማለት እዩ። ስለዚ እዛ ቤት መቕደስ እዚኣ እምበኣር ብኩሉ መጽሓፍ ቅዱስ እንተ ደኣ ርኢናያ ክስራሕ ኣለዋ ማለት እዩ። ሎሚ ክስራሕ ኣለዋ። ስለዚ እንተ ደኣ ኣብ ናይ እስራኤል ከይድና ርኢናዮ፣ ሎሚ ኣብ ዘመን ዘሎ እስራኤላውያን ሎሚ ንኽሰርሕዋ እታ ቤት መቕደስ ይጸባበዩ ኣለዉ። ነታ ቤት መቕደስ ንኽሰርሕዋ ምእንቲ ዘድልዮም ኩሉ ኣቑሑት ኣኪቦም ኣብቲ ፊት እቲ ከባቢ እቲ ቤት መቕደስ ዝነበሮ ኣብኡ ኣቐሚጦም ኣለዉ። ጉግል ክትገብሩ ክእል እዩ ዝኾነ ሰብ ማለት እዩ። ስለዚ ተዳልዮም ኣለዉ። ኩሉ ዘድሊ ወርቅን ብሩርን ኣቑሑትን ኩሉ ኣዳልዮም ንኻህናት ዝኾኑ ንሌዋውያን ዝኾኑ ኣሰልጢኖም ይጸባበዩ ኣለዉ። ስለዚ ቤት መቕደስ ክትስራሕ ኣለዋ። ቤት መቕደስ ከይተሰርሐት እቲ ኣብቲ ቅዱስ ስፍራ ተባሂሉ ዘሎ ርኽሰት ክፍጸም ኣይክእልን እዩ። ስለዚ እታ ቤት መቕደስ ክትስራሕ ኣለዋ። ከመይ ኢላ እያ ትስራሕ ንዝብል ምናልባት ናይ ኦርቶዶክስ ኣይሁድ እንታይ እዮም ዝብሉ? እቲ መሲህ መጺኡ እዩ ክሰርሓ ዝኽእል እዮም ዝብሉ። ምክንያቱ ኣብ ማእከላይ ምብራቕ ዘሎ ሽግር ንፈልጦ ኢና ማለት እዩ። ብፍላይ እታ ቤት መቕደስ ዝነበረቶ ቦታ ካልእ ናይ ኣምልኾ ቦታ ናይ ካልእ ሃይማኖት ተሰሪሓ ስለ ዘላ ሽግር እዩ ማለት እዩ። ብስጋ ክስራሕ ኣይትኽእልን እያ። ናይ ፖለቲካ ናይ ዓለም ብምሉኡ ብፅብፅ ከምፅእ ዝኽእል እዩ። ስለዚ እቶም ናይ ኦርቶዶክስ ኣይሁድ እንታይ ይብሉ? እቲ መሲህ ምስ መፀ ክሰርሓ እዩ ይብሉ። ምናልባት ዝገርመኩም ግን እዚ መፂኡ ዝሰርሓ መሲህ እቲ ፀረ ክርስቶስ መፂኡ ጥራይ እዩ ክሰርሓ ዝኽእል። ንዓለም ሙሉእ ሸጥ ኣቢሉ እዚ ፀረ ክርስቶስ እዚ ኣብ ምዕራፍ 9 ዝረኣናዮ ካብ ማዕሙቕ ዝወፀ ተኣሲሩ ዘሎ። ሕጂ መን እዩ ሒዝዎ ዘሎ ተልኩም፣ መንፈስ ኣምላኽ ኣሲርዎ ኣሎ። ኣብ ማዕሙቕ ተኣሲሩ ኣሎ። ኣብ ምዕራፍ 9 ከም ዝረኣናዮ ግን እግዚኣብሔር ባዕሉ ክፍታሕ ክፈቕደሉ እዩ። ተፈቲሑ ምስ ሕጂ መንፈሱ ይዓይ ኣሎ፣ ባዕሉ እቲ ፐርሰናሊቲ ግን ተኣሲሩ ኣሎ ብለና ኣሎ መጽሓፍ ቅዱስ። ኣብ ምዕራፍ 9 ተኣሲሩ ዘሎ ናይ ጸረ ክርስቶስ መንፈስ፣ ጸረ ክርስቶስ ባዕሉ ንሱ እዩ ክሰርሓ ዝኽእል። ምኽንያቱ ናይ ሰይጣን ሓይሊ ሒዙ ስለ ዝመጽእ ንዓለም ብምሉኣ ኣብተን መጀመርያ 3 ዓመትን ፈረቓን ምስ እስራኤል ኪዳን ክኣቱ ከሎ፣ ሰላም ክገብር ከሎ፣ ንዓለም ሙሉእ ሰላም ክገብር ሰይጣናዊ ስልጣን ስለ ዝቕበል። ስለዚ እዚ ደቂ እስራኤል ከይተረድኦም ቤት መቕደሶም ክሰርሓሎም ስለ ዝኾነ ጎይታ እንታይ ኢልዎም ኣሎ? ኣነ ብስም ኣቦይ መጺአኩም ኣይተቐበልኩምን፣ ካልእ ግና ብስም ርእሱ ክመጽእ እዩ ክትቅበልዎ ኢኹም ኢሉ ኣብ ዮሃንስ 5:43። ስለዚ እቲ ብስም ርእሱ ዝመጽእ ወዲ ዓመፃ ንዑ እዮም ክቕበልዎ፣ ንሱ ጥራይ እዩ ክሰርሓ ዝኽእል ማለት እዩ። እምበኣር ስለዚ ድማ እዩ እዚኣ ቤት መቕደስ እዚኣ እታ ቤት መቕደስ ኣብ ኢየሩሳሌም ዘላ እያ። ንሳ ምዃና እንፈልጠሉ ኣብኡ ኣብቲ ጎይታ ዝሞተሉ ምዃኑ እታ ከተማ እቲኣ ተጠቒሳላ ማለት እዩ። ስለዚ እታ ከተማ ኢየሩሳሌም እዛ ኣብ እስራኤል ዘላ ኢየሩሳሌም እያ። እታ ቤት መቕደስ ከዓ እታ ናይ ቀደም ቤት መቕደስ እያ ማለት። ስለዚ ድሕሪ ዘሩባቤልን ኢያሱን ዝሰርሕዎ ቤት መቕደስ ብድሕሪኡ ድማ ያው ናይ ሄሮዶስ ድማ የዕርይዋ ኣግፊሕዋ ነይሩ። ስለዚ ኢየሱስ ክርስቶስ ናብ ምድሪ ክመጽእ ከሎ ቅድሚ 2000 ዓመት ዝነበረት ቤት መቕደስ ሄሮዶስ እዩ ኣሐዲስዋ ወይ ከዓ ኣግፊሕዋ። ንሳ ናይ ሄሮዶስ ቤት መቕደስ እያ ትበሃል። ንሳ ከዓ ኣብ 70 ዓመተ ምህረት ታይተስ ዝበሃል ወይ ከዓ ቲቶስ ዝበሃል ናይ ሮም ገዛ ጀነራል ኣፍሪስዋ። ብድሕሪኡ ደቂ እስራኤል ተበቲኖም ንከባቢ 1900 ዓመት ጸኒሖም ሕጂ እንደገና ሃገር ኮይኖም መጀመርያ ሃገር ምስ ኮኑ ኢየሩሳሌም 1948 ሃገር ኣይኮኑን ነይሮም። ሃገር ኮይኖም ብርግጽ ኢየሩሳሌም ግን ኣይሓዝዋን። ኢየሩሳሌም መዓስ እያ ተታሒዛ እንተ ኢልና ግና 1967 ናይ 6 መዓልቲ ዝበሃል ውግእ ኣብቲ ውጊኣ ተታሒዛ ማለት እዩ። ስለዚ ክፋል ኢየሩሳሌም ኣብ 1967 እያ ተታሒዛ ማለት እዩ። ስለዚ ምናልባት ሙሉእ ብሙሉእ ኢየሩሳሌም እንተ ደኣ ተቆጻጺሮማ እስራኤል እሞ ነቲ ቤት መቕደስ ከዓ ሙሉእ ብሙሉእ ክሰርሕዎ ከም ድላዮም ገይሮም ምዝ ዝሪኦ ዘለና ዓለም ኩነታት ዝከኣል ኣይኮነን። ነገር ግን እቲ ጸረ ክርስቶስ ካብ ሰይጣን ስልጣን ተቐቢሉ ከም ዝሰርሕዋ ክገብር ግና ምዃኑ ክስራሕ ምዃና መጽሓፍ ቅዱስ ይነግረና። እምበኣር እዚ ክፍሊ እዚ 1260 መዓልቲ ማለት 3 ዓመትን ፈረቓን ማለት እዩ። ወይ ከዓ 42 ወርሒ ዝብለና፣ 42 ወርሒ። ስለዚ መጽሓፍ ቅዱስና ኣብ ገሊኡ 42 ወርሒ፣ ኣብ ገሊኡ ድማ 1260 መዓልቲ፣ ኣብ ገሊኡ ድማ 3 ዓመትን ፈረቓን ኢሉ ጠቒስዎ ኣሎ። ስለዚ ዘመን ዘመናትን ፈረቓን ኢሉ ጠቒስዎ ኣሎ። ስለዚ 3 ዓመትን ፈረቓን እዩ። ስለዚ ን3 ዓመትን ፈረቓን ከምኡ ከም ዝኸውን ጸረ ክርስቶስ ክለዓላ ምዃኑ ኣብ ዳንኤል 11:26 ብሓይሊ ብዓመፃ። ስለዚ እታ መጀመርያ ሰለስተ፣ እታ መበል 70 ሰሙን ዘላ 7 ዓመት እንብላ፣ እታ ናይ መጀመርያ 3 ዓመትን ፈረቓን ደቂ እስራኤል ሰላም ከተንፍሱ እዮም፣ ክሕጎሱ እዮም። ነዚ ጸረ ክርስቶስ ድማ መብዛሕትኦም ከም ክርስቶስ ገይሮም ክቕበልዎ እዮም። እዚ ብርስም ርእሱ ዝመፀ ቤት መቕደሶም ስለ ዝሰርሓሎም፣ ሰላም ስለ ዝሃቦም፣ እዚ ብሓቂ እቲ መሲህ እዩ ክብሉ እዮም። እዚ ግን ብስም ርእሱ ዝመፀ እዩ። ድሕሪ 3 ዓመትን ፈረቓን ግን ነቲ ኪዳን ዝኣተዎ ምስኦም ኣፍሪሱ ናይ ገዛ ርእሱ ምስሊ ኣብቲ ቅዱስ ዝበሃል ስፍራ ኣብኡ ምስ ገበረ ደቂ እስራኤል ኣብቲ ቅዱስ ስፍራ ጣዖት ወይ ምስሊ ምግባር ንዕኦም ሕርሚ ስለ ዝኾነ ንሱ እቲ ክርስቶስ ከም ዘይኮነ ክፈልጡ እዮም። ካብኡ ንንዮም እዮም ምስኡ ረፅሚ ክፈጥሩ። ምናልባት ቀስ እናበልና ፅቡቅ ጌርና ክንኣትው ኢና። ካብኡ ንንዮም እቲ ኪዳን ክፈርስ እዩ። እቲ ኪዳን ምስ ፈረሰ ከዓ ከምዚ ኢሉ እዩ ክቕፅል ማለት እዩ። ብድሕሪኡ ንዕኦም ከሳድዶም እዩ ማለት እዩ። ስለዚ እዚ ጸረ ክርስቶስ እዚ እንታይ ይብለና መጽሓፍ ቅዱስ? እቶም ኣብ መኣዲ ዝበልዑ ከዓ ክጭፍልቆም እዩ፣ ሰራዊቱ ክውሕዝ እዩ፣ ብዙሓት እውን ተወጊኦም ክወድቁ እዮም ይብለና። ስለዚ ኣብ ዳንኤል ኢና ዝረኽቦ እዚ፣ ክወዮም ምዃኑ፣ ከሳድዶም ምዃኑ፣ ብዙሓት ክቐትሎም ምዃኑ ደቂ እስራኤል ደሓር ክሃድሙ ምዃኖም መጽሓፍ ቅዱስ ይነግረና። እዚ ዝመጽእ ዘሎ ከም ፍቓድ ኣምላኽ ጽቡቅ ጌርና እናረኣናዮ። ስለዚ ክንተኣሳሰረልና ምእንቲ ኢየሱስ ክርስቶስ ንዮሃንስ ተገሊጹሉ ምዕራፍ 1፣ 3ን 4ን ነተን ማሕበራት እንታይ ክገብራ ከም ዘለወን ነጊርወን። ኣብ ምዕራፍ 4 ኣብኡ ማሕበር ኣምላኽ ተላዒላ። ሕጂ ካብ ምዕራፍ 4 እንዮ ማሕበር ኣምላኽ የላን ማለት እዩ። ስለዚ ንሕና ብዛዕባ እተን ምዕራፍ 2ን 3ን እዩ ዘድልየና ማለት እዩ። ንቤተ ክርስቲያን ከመይ ክንከውን ከም ዝግባኣና መስትያትና እናዓረና ንክርስቶስ እንመስለሉ፣ ሓጢኣትና እንንስሓሉ፣ እንምለሰሉ እተን ምዕራፍ 2ን ምዕራፍ 3ን እዩ። እቲ ካልእ ብምሉኡ ንሕና ምስ ተለዓልና ዝኸውን እዩ። ነገር ግን ንዓይን ንዓኻትኩምን ድማ መጠንቀቕታ እዩ። ክንድዚ ዓይነት ነገር እናኾነ ከሎ ሎሚ ህይወትና ከነጽሪ፣ ክንምለስ፣ ክንዕረ እግዚኣብሔር በዚ ቢሉ የጠንቅቐና ኣሎ ማለት እዩ። ስለዚ ጸረ ክርስቶስ ንዓለም ከናውጻ ከሎ፣ ጸረ ክርስቶስ ንዓለም ከምዚ ገይሩ ከናውጻ ከሎ፣ እግዚኣብሔር ቁጥዑ ከፍስስ ከሎ ናብ ዓለም ኣብኡ ዕጫና ከይከውን ምእንቲ ሕጂ ክንጸባበ መገድና ከነዕሪ እግዚኣብሔር ይዛረበና ኣሎ። እምበኣር ስለዚ ኣብ ምዕራፍ 12 ክንሪኣ ኢና። እስራኤል እቲ ገበል ከሳድዳ እዩ፣ ክጎያ እዩ፣ ከህድማ እዩ። መዓስ እዩ? ድሕሪ እዚ ኪዳን ምስ ኣፍረሶ ማለት። ስለዚ ኣብዚ እዋን እዚ እታ ቤት መቕደስ ትልካዕ ዘላ እምበኣር እቲ ቤት መቕደስ ናይ ኢየሩሳሌም ምዃኑ ዘንብብ የስተውዕል ዝብል የዘክረና ኣሎ። ብድሕሪኡ ኣብኡ ንሪኦም ካልኦት ክልተ ምስክር ዝበሃሉ እዮም። እዞም ክልተ ምስክር ዝበሃሉ ነቶም ክልተ ምስክረይ እውን እዚኦም ፍሉጣት እዮም። ወጮ ተወንዚፎም። ወጮ ማለት ኣብ ግዜ ዮሃንስ ወጮ ምኽዳን ኣብ ደቂ እስራኤል ሓዘን እዩ ዘመልክት፣ ንስሓ እዩ ዘመልክት። ወጮ እንድሕር ተኸዲኑ ሰብ ተመለሱ፣ ተነስሑ ይብል ኣሎ። ስለዚ ጠፊኦም ንዘለዉ ንምምላስ ናይ ብሓቂ ወጮ ምኽዳን ማለት ተመለሱ። ልክዕ ዮናስ ኣብ ናይ ዮናስ ዘመን ደቂ ነነዌ፣ ሰብ ነነዌ ዝተኸድኑ ወጮ እዮም ተኸዲኖም ካብ ዓቢኦም ክሳብ ታሕቲኦም። ስለዚ ተመለሱ ኢሎም ንስሕኦም ነቶም ህዝቢ ሓጢኣቶም ይነግርዎም ነይሮም። ተመለሱ፣ ሕራይ እንተበልኩም እንተተኣዘዝኩምን ጣዕሚ እታ ምድሪ ክትበልዑ ኢኹም፣ እምቢ እንተበልኩም እንተኣበኹም ግና ኣፍ እግዚኣብሔር ተዛሪባ እሞ ብሰይፊ ክትወሓጡ ኢኹም እናበሉ ሓጢኣቶም ይነግርዎም ስለ ዝነበሩ ንሳቶም ድማ ወጮ ተኸዲኖም ናይ ንስሓ ንሳቶም እናተነስሑ እናልቀሱ ይሰብክዎም ነይሮም። ስለዚ 1260 መዓልቲ ክንበዩ እዮም። ሕጂ እተን 3 ዓመትን ፈረቓን ቤተ ክርስቲያን ምስ ተለዓለት እግዚኣብሔር ካብቶም ዝልእኾም ዝሓለፈ እዋን ኣብ ምዕራፍ 7 ዝረኣናዮ 144,000 ኣብ ግንባሮም ዝተሓትሙ እቲ ናይ ጸረ ክርስቶስ መንፈስ ሓንቲ ክገብሮም ዘይክእል ሕቱማት ናይ እግዚኣብሔር ደቂ እስራኤል እዮም። ንሳቶም ካብ ነፍሲ ወከፍ ነገድ 12,000። ሕጂ ዘመን ኣህዛብ ስለ ዝኾነ ንሕና ኣህዛብ ኢና ወንጌል ንሰብኽ ዘለና። ደቂ እስራኤል ወንጌል ይሰብኩ የለውን። ዳሕራይ ግና ኣብቲ ብርቱዕ ጸበባ ግን እግዚኣብሔር ካብ ደቂ እስራኤል እዩ ማሕተም ሓቲሙ 144,000 ዝኣኽሉ ካብ ነፍሲ ወከፍ ነገድ 12,000 ንዓለም ወንጌል ክሰብኩላ እዮም። ንህዝቦም ወንጌል ክሰብኩ እዮም፣ ንዓለም እውን ወንጌል ክሰብኩ እዮም። ብፍላይ ግን ክልተ ድማ መሰኻኽር ዝበሃሉ ነቢያት እዮም። እዚኣቶም ወጮ ተወንዚፎም ን3 ዓመትን ፈረቓን ወይ ከዓ 1260 መዓልቲ ክንበዩ እዮም። እዚኣቶም ኣብ ቅድሚ እቲ ጎይታ ምድሪ ዝቖሙ ክልተ ኣዋልዕን ክልተ ቀወምቲ ቀንዴልን እዮም። ሓደ እኳ ክጎድኦም እንተደለየ ድማ ካብ ኣፎም ሓዊ ይወፅእ እሞ ንጸላእቶም ይበልዖም። ሓደ እኳ ክጎድኦም እንተደለየ ከዓ ከምኡ ክቕተል ይግብኦ ኢሉ። ነዚኣ ትመስል እዚኦም መን እዮም ኢልና ንቅድሚ ምዝራብና ኣብ ዘካርያስ ምዕራፍ 4፣ 2ን 3ን ኣብኡ ልክዕ ነዚ ዝመስል ቀንዴላት ኣለዉ። እንታይ ትርኢ ኣለኻ ድማ በለኒ ኢሉ ዘካርያስ። ኣነ ኸዓ በልኩ እንሆ ሓደ ቀዋሚ ቀንዴል ኩልንትንኡ ወርቂ፣ ኣብ ርእሱ ኸዓ ዘይቱን ኣብኡ እውን ሸውዓተ መብራህትን ዘለዎ ርእሱ ኸዓ እርኢ ኣለኹ። ነተን ኣብ ርእሱ ዘለዋ መብራህትታት ከዓ ሸውዓተ ሻምብቆ ኣለወን። ኣብ ጥቕኡ ድማ ክልተ ኣውልዕ ኣለዋ። እታ ሓንቲ ኣብ የማን እቲ እንዳ ዘይቲ፣ እታ ሓንቲ እውን ኣብ ጸጋሙ እየን። እዚኦም መጽሓፍ ቅዱስና ንኢያሱን ንዘሩባቤልን መጽሓፍ ቅዱስ ኣብኡ ኣብ ዘካርያስ 2:14 መን እዮም ክብሎ ከሎ እዚኣቶም እቶም ደቂ ዘይቲኦም ኢሉ ኣብ ትግርኛ። ኣብ እንግሊዝኛ the anointed ones ብሎ እቶም ቅቡኣት እዮም ዝብል እዩ። ብትግርኛ ከዓ ደቂ ዘይቲ ኢልዎም ኣሎ። እምበኣር እዞም ክልተ ቅቡኣት ወይ ከዓ ኢያሱን ዘሩባቤልን ንቤት መቕደስ ከሕድስዋ ኣብቲ ካብ ባቢሎን ምስ ተመልሱ ኣብ ሽግር ኣብ ዘመን ከቢድ ዘመን እግዚኣብሔር ቀቢኡ ብመንፈስ ቅዱስ ተቐቢኡ ባዕሉ ኢልዎም ኣሎ። እግዚኣብሔር ብሓይልን ብክእለትን ኣይኮነን ኢልዎ። ዘሩባቤል ምስ በለ ኣብ 4 12 ዘካርያስ እንታይ ኢሉ ኣሎ? ብመንፈሰይ እምበር ብሓይልን ብክእለትን ኣይኮነን። ዘይ ተባሂሉ ዘሎ መንፈስ ቅዱስ እዩ። ስለዚ እዚኣቶም ሰብ እዮም ማለት እዩ። መጽሓፍ ቅዱስና ክልተ ነቢያት ምዃኖም ይነግረና ኣሎ። ነገር ግን ቅቡኣት ምዃኖም ብመንፈስ ቅዱስ ኣብቲ ብርቱዕ ጸበባ፣ ነቲ ብርቱዕ ጸበባ ዝኸውን ዝተቐብኡ፣ ፍሉይ ቅብኣት ተቐቢኦም ዝተንስኡ፣ ብሓይሊ ዝተንስኡ ፍሉያት መሰኻኽር እዮም። እዞም ፍሉያት መሰኻኽር እዚኣቶም ምናልባት ገሊኣቶም ኣብታ ምዕራፍ 10 ዝሓለፈ ሰሙን ክንመሃር ከለና ንዮሃንስ እንታይ ኢልዎ ነይሩ? እንሆ ናብ ኣህዛብን ቋንቋታትን ክትንበ ይግባኣካ እዩ ስለ ዝበሎ ገሊኣቶም ሃዋርያ ዮሃንስ ክምለስ እዩ ዝብሉ ኣለዉ ማለት እዩ። ስለዚ ምናልባት ሃዋርያ ዮሃንስ ክንበ ይግብኦ እዩ ተባሂሉስ እንደገና ካብ ብዛዕባ ነቢያት ስለ ዝተዛረበ ሓደ ካብኣቶም ዮሃንስ ክኸውን ይኽእል እዩ ዝብል ከም ዘሎ ኣረኣእያ ክንፈልጦ ጽቡቕ እዩ ማለት እዩ። ነገር ግን እቶም መተካእታ ዝኣምኑ ወይ ድማ እስራኤል የላን ኢሎም ዝኣምኑ ከምቲ ዓንተወይ ዝበልኩኹም እዛ ቤተ መቕደስ እዚኣ ቤተ ክርስቲያን እያ ኢሎም ስለ ዝወስድዎ ክልተ ዝብል ምልኣት ኢሎም ትርጉምዎ ክንፈልጦ ጥራይ። ንሕና ከምኡ ኣረኣእያ የብልናን። ክልተ ዝብል ምልኣት ኢሎም ገልጽዎ። ምኽንያቱ የሱስ ክርስቶስ ምስክር ብክልተ እዩ ዝጸንዕ ስለ ዝበለ፣ ወይ ከዓ ሓደ ነገር እንተ ደኣ ገጢምካ ሓውኻ እንተበደለካ ካልኣይካ ሒዝካ ኺድ ስለ ዝበለ ምልኣት እዩ ዘመልክት ኢሉ ኣብ ማቴዎስ 18:16 ክልተ ዝብል ክልተ ምባሉ መጽሓፍ ቅዱስ ምልኣት እዩ ዘመልክተና። ወይ ድማ የሱስ ክርስቶስ ንደቂ መዛሙርቱ ክልእኾም ከሎ ከዓ በብክልተ ልኢኽዎም ስለ ዝብል። ኣብ ብሉይ ኪዳን እንተኸይድና እውን ሙሴን ኣሮንን ክልቲኦም ንሪኦም ንፈርዖን ክንቀጥቅጥዎ ከለዉ ብድሕሪኡ እውን ጽቡቕ ዜና ወይ ድማ ጽቡቕ ሪፖርት ዘምጽኡ ኢያሱን ካሌብን እዮም፣ ክልቲኦም ማለት እዩ። ስለዚ ነዚኣ ትመስል ኣብ ዕብራውያን 6:18 ተል በተን ንኣምላኽ ክሕስወለን ዘይክእል ክልተ ዘይልወጣ ነገር ጌርና ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወፃና ብርቱዕ ምጽናዕ ክንረክብ ኢና ኢሉ። ስለዚ እግዚኣብሔር ክልተ ዝብል ምልኣት እዩ ዘይልወጣ ስለ ዝበለ እዚኣቶም እንታይ እዮም እንተ ደኣ ኢሎም እዞም ናይ ኣምላኽ ሰባት እዞም ብፍላይ እስራኤል የላን ቤተ ክርስቲያን እያ ዝብሉ እቶም ክልተ ምስክር ዝብሉ ሓድሽ ኪዳንን ብሉይ ኪዳንን እዮም ወይ ከዓ መጽሓፍ ቅዱስ እዩ። መጽሓፍ ቅዱስ ከዓ መሰረት ሃዋርያትን ነቢያትን ስለ ዝብል እቶም ነቢያት ዝብሉ ዘለዉ ናይ ብሉይ ኪዳን እዩ፣ እቶም ሃዋርያት ከዓ ናይ ሓድሽ ኪዳን። ስለዚ ክልተ ምስክር ዝብል ዘሎ እቶም ዝምስክሩ ዘለዉ መጽሓፍ ቅዱስ እዩ ይብለና ኣሎ። ነገር ግን እቲ ሓሳብ ክንሪኦ ከለና ግን ቃል ብቃሉ ሰባት ምዃኖም ከም ዝምስክሩ ካብ ሓዎም ኣፍ ከም ዝወፅእ ከም ዝሞቱ ይዛረበና ኣሎ። ስለዚ ቃል ኣምላኽ ክኸውን ኣይክእልን። ቃል ኣምላኽ ብርግጽ እንምለሰሉ እዩ። ነገር ግን እቲ ትርጉም ናይ ኣሕዋትና ዝተርጎምዎ ቤተ ክርስቲያን እያ፣ ደሓር ከዓ እዚ ክልተ ዝብል ምልኣት እዩ። ንመጽሓፍ ቅዱስ ንሓድሽ ኪዳንን ብሉይ ኪዳን እዩ ዝብል ክንቅበሎ፣ ምኽንያቱ ይመውት ኣሎ፣ መጽሓፍ ቅዱስ ኣይመውትን እዩ ማለት እዩ። ቃል ኣምላኽ የሱስ ክርስቶስ ከምዚ ኢሉ ኣሎ፣ ዓለም ክትሓልፍ እያ፣ ቃል ኣምላኽ ግን ንዘለኣለም እዩ ዝነብር። ስለዚ ቃል ኣምላኽ ይሞቱ ከም ዘለዉ ብድሕሪኡ ድማ ከም ዝዓርጉ ከም ዝለዓሉ ነጀ ገጽኩም ደይቡ ስለ ዝበሎም እዚኣቶም ብርግጽ ሰባት ምዃኖም ደቂ ሰብ ምዃኖም ነቢያት ምዃኖም ንሪኦም ኣለና ማለት እዩ። ስለዚ ኣብኡ እንታይ ዝብለና ዘሎ ይንስሑ እዮም። ቅድም ቅድም ወጮ ተኸዲኖም ኣለዉ፣ ንስሓ እዮም ዝሰብኩ፣ ይንበዩ ኣለዉ። ብስልጣን ከ እዮም ን3 ዓመትን ፈረቓን ተልእኾ ኣለዎም። ተልእኾኦም 3 ዓመትን ፈረቓን። ስለዚ ክለኣኹ ከለዉ ን3 ዓመትን ፈረቓን እዮም ተላኢኾም መፂኦም ዘለዉ። እዚ ኣብቲ ማእኸል ብርቱዕ ጸበባ እዮም ዝግለጹ ዘለዉ። ስለዚ ነገር ግን ብመንፈስ ቅዱስ ቅብቅብ ኢሎም ዝተቐብኡ ሰባት እዮም። ናይ ብሓቂ ዝተቐብኡ ሰባት እዮም። ከምቲኦም ኢያሱን ዘሩባቤልን ነቲ ህንፃ ንምህናፅ ብመንፈስ ቅዱስ ዝተቐብኡ፣ እዚኣቶም ከዓ ብመንፈስ ቅዱስ ዝተቐብኡ እዮም። ካብዚ ንሪኦ እንታይ እዩ? ንሕና እውን ብዘይ መንፈስ ቅዱስ ዋላ ሓንቲ ክንገብር ኣይንኽእል ኢና። ስለዚ ብመንፈስ ቅዱስ ተዘይኮይኑ ኣብ ዘመንና፣ ኣብ ዘመን ኮሮና ዘለናዮ ዘመን ብርቱዕ ጸበባ፣ ዳርጋ ምስ ዝመጽእ ዘሎ ብርቱዕ ጸበባ ፈጺሙ ዝመሳሰል ኣይኮነን። ነገር ግን ብመጠኑ ጸበባ ዝበዝሖ ጭንቀትን መከራን ዘለዋ ዓለም ብዘይ መንፈስ ቅዱስ፣ ብዘይ እቲ ቅብኣት ቅድም ንኣምላኽ እሞ ከነገልግሎ እውን ዝከኣል ኣይኮነን። ከም ክርስትያናት ኮይንና ክንነብር እውን ብዘይ መንፈስ ቅዱስ ኣይከኣልን እዩ። ስለዚ ንመንፈስ ቅዱስ ዕድል ክንህቦ፣ ንመንፈስ ቅዱስ ክንቅባእ፣ ንእግዚኣብሔር ክንጽውዖ፣ ደቂ ዘይቲ ክንከውን፣ ከምቲ ቃል ኣምላኽ ብዘይቲ ሓጎስ ክቐብኣና ናብ ጎይታ ክንቀርብ ይግባኣና። ስለዚ ኣብኡ ንሪኦም ዘለና ንኣብነት እዞም ሰባት እዚኣቶም ንዝቃወም ሰብ ካብ ሰማይ ሓዊ ይጽውዑ፣ ካብ ኣፎም ሓዊ ይወፅእ፣ ሓዊ ይወፅእ እሞ ይበልዖም ይብለና ኣሎ። ስለዚ ሓዊ ወፂኡ ይበልዕ እንተ ደኣ ኮይኑ፣ ካብ ኣፎም ሓዊ ይወፅእ ኣሎ። ሓዊ ወፂኡ እንድሕር ዝበልዕ ኮይኑ፣ ከምዚ ዓይነት ነገር ኣገልግሎት ንሪእየሉ ሰብ፣ ንዝቃወሞ ሰብ ሓዊ እናፀውዐ ዝበልዐ ሰብ መን እንተልና ኤልያስ እዩ ማለት እዩ። ኤልያስ ክቃወምዎ ከለዉ፣ ኣታ ሓለቓ 50፣ ኣታ ናይ ኣምላኽ ሰብ፣ እንተ ደኣ ናይ ኣምላኽ ሰብ ኮይነሲ ሓዊ ትብላዕኻ ይብሎም እሞ፣ ብሓዊ እናገለጸ ዝነብር ዝነበረ ኤልያስ እዩ። ካልእ እውን እዚኣቶም በተን መዓልታት ትንቢቶም ዝናብ ምእንቲ ከይዘንብ ንሰማይ ክዓጽዎ ስልጣን ኣለዎም። ሕጂ ሰማያት ዝዓጸዎ መን እዩ እንተ ደኣ ኢልና እውን ኤልያስ ሰማያት ዓጽዩ ነይሩ። ስለዚ ያዕቆብ እውን ከምዚ ኢሉ፣ ኤልያስ እዚ ከምዚ ከማና ዝድኻሙ ሰብ እዩ፣ ነገር ግን ንሰማይ እንታይ ገይርዎ? ዓጽይዎ። ስለዚ ኤልያስ ሓዊ የዝንም ነይሩ፣ ሰማያት ድማ ዓጽዩ ነይሩ። ናብ ደም ክልውጥዎ ኣብ ልዕሊ ማያት ንምድሪ ብዝደለይዎ መጠን ብመዓት ዘበለ ክቐዝፍዋን ስልጣን ኣለዎም ይብለና ኣሎ። እዚ ኸዓ ሙሴ ናይ ኣምላኽ ሰብ ድማ ከምኡ ስልጣን ነይርዎ። ነቲ ማይ ናብ ደም ለዊጥዎ፣ ኣብ ምድሪ ኸዓ ንዝደለዮ መዓት ዘበለ ክቐዝፍ ስልጣን ነይርዎ። ሓንሳብ ኣብ ግብፂ 10 ዝዓይነቱ ዓበይቲ ተኣምራት ዝገበረ ነዚ ዝመስል ድማ ሙሴ እዩ። ስለዚ ብፍላይ ኤልያስን ሙሴን ዝገበርዎ ተኣምር ዝገብሩ ተኣምር ሰባት እዮም እዞም ክልተ ሰባት። ስለዚ ካብ ኣፎም ሓዊ ይወፅእ፣ ንፀላእቶም ከዓ ይበልዖም ብለና ኣሎ። ካልኣይ ድማ እዞም ሰባት እዚኣቶም ሙሴን ኤልያስን ኣብ ማቴዎስ 17 ወይ ሉቃስ 9 ከዓ ምስ የሱስ ክርስቶስ ኣብቲ ከረን ምልዋጥ ተዘራሪቦም ነይሮም። እንታይ ኢሎም ከተዘራረቡ? ገለ ሓሳብ እዩ ዝህበና፣ ነገር ግን ምስ የሱስ ክርስቶስ ብዛዕባ ኣማውቱ ኣብ ኢየሩሳሌም ዝምልከት ተዘራሪቦም ነይሮም። ስለዚ ኤልያስ ከዓ ሞት ዘይጠዓመ ሰብ እዩ። ሙሴ ድማ መይቱ እኳ እንተኾነ ሬስኡ ግን መጽሓፍ ቅዱስ ብዛዕባ ስጋ ሙሴ ዲያብሎስን መላእኽትን ውግእ ከም ዝነበረ፣ መንፈሳዊ ውግእ ከም ዝተኻየደ እሞ ሊቀ መላእኽቲ ሚካኤል ስጋ ሙሴ ከም ዝወሰዶ ወይ ከዓ እግዚኣብሔር ባዕሉ ከም ዝቐበሮ መጽሓፍ ቅዱስ ይዛረበና። ስለዚ ቅድም ቅድም እቲ ተኣምራት ንሳቶም ዝገበርዎ እዩ ዝመስል። እንደገና ከዓ ኤልያስ ሞት ኣይሞት ኣይጠዓመን። ሙሴ ከዓ እንተሞተ እኳ ስግኡ ግን የሱስ እግዚኣብሔር ንምንታይ ሪዝን ምዃኑ ኣይንፈልጦን፣ ግን ከም ባዕሉ ከም ዝቐበሮ፣ ብድሕሪኡ እውን ምስ ዲያብሎስ ከም ዝተኸራኸሩ መጽሓፍ ቅዱስ ይዛረበና። ስለዚ ክልቲኦም ዶ ኾን ይኾኑ ዝብል እውን ካልኣይ ሓሳብ ኣሎ። ምናልባት ሳልሳይ ሓሳብ ድማ ንዕኡ ዝመስል፣ ምናልባት ንዓይ ንዓኻትኩምን ግን ሓድሽ ዘይኮነ፣ መጽሓፍ ቅዱስና ንሰብ ሓንሳእ ሞት ድሕሪኡ ድማ ፍርዲ ተሰሪዕሉ ኣሎ። ስለዚ ሰብ ናይ ግድነት ክመውት ኣለዎ ዝብል ናይ ዕብራውያን ምዕራፍ 9 ቁጽሪ 27 ዘሎ ጥቕሲ ጠቒሶም ገሊኦም ኣሕዋትና፣ ስለዚ ክሞቱ ስለ ዘለዎም ኤልያስ ሞት ኣይጠዓመን፣ ሄኖክ ከዓ ሞት ኣይጠዓመን። ስለዚ ሞት ክጥዕሙ ስለ ዘለዎም ሄኖክን ኤልያስን እዮም ክመፁ ዘለዎም። ደሓር ሞት ጥዒሞም ከዓ ክድይቡ፣ ማለት ንሰብ ሓንሳእ ሞት ዳሕራይ ፍርዲ ተሰሪዕሉ ኣሎ ስለ ዝብል፣ ንሶም ክልቲኦም ድማ ሞት ስለ ዘይጠዓሙ ክልቲኦም ሞት ክጥዕሙ ምእንቲ ክመፁ ኣለዎም። ስለዚ ክልቲኦም ክኾኑ ኣለዎም ዝብል ካልእ ኣሎ። ነገር ግን እሳቶም እውን ክኾኑ ይኽእሉ እዮም። ሕጂ እንታይ ኢና ንገብር ንሕና መስለኩም? እዚ ኩሉ ከም ፍልጠት ክንፈልጦ እምበር እግዚኣብሔር ንመን ከም ዝልእኽ ኣይንፈልጦን። ብፍላይ ንኤልያስ ክልእኾ እየ ስለ ዝበለ ኤልያስ ኣይኮነን መፂኡ። ዮሃንስ መጥመቕ ግን ብመንፈስ ኤልያስ መፂኡ ማለት እዩ። ብሕጂ እውን እግዚኣብሔር ካልኦት እግዚኣብሔር ናቱ ሰባት ክልእኽ ይኽእል እዩ። ብመንፈስ ኤልያስ፣ ብመንፈስ ሙሴ ግን ክግለጹ ይከኣሉ ይኾኑ። ነገር ግን ከምዚ ዝበሃል ዘሎ ግን እቲ ሓፈሻዊ ፕሪንሲፕል ናይ ኣምላኽ ሰብ ሓንሳብ ይመውት ድሕሪኡ ይፍረድ ድብል እምበር ናይ ግድን ዘይሞቱ ኩሎም ሞት ክጥዕሙ ምእንቲ ክምለሱ ኣለዎም ንዝብል ነገር ግን ምናልባት ዘይድግፍ ክኸውን ይኽእል እዩ። ስለዚ ኩሉ ሓሳብ ተፈለጥና ጽቡቕ እዩ። ገሊኣቶም ናይ ግድነት እቲ ተኣምራት ናይ ሙሴን ናይ ኤልያስን እዩ ዝመስል። ሙሴን ኤልያስን ከዓ ምስ የሱስ ክርስቶስ ተዘራሪቦም ነይሮም። ስጋ ሙሴ ከዓ እግዚኣብሔር ባዕሉ ቀቢርዎ፣ ብድሕሪኡ እውን ምስ ዲያብሎስ ተኸራኺሮም ነይሮም። እግዚኣብሔር ነዚ መዓልቲ እዚ ዓቒርዎ ከይህሉ እሞ እንደገና ክልእኾ ከይከውን ድብሉ ኣለዉ። ገሊኣቶም ድማ ኣይ ኣይፋሉን፣ ሙሴ እኳ መይቱ እዩ፣ ስለዚ እንደገና ኣይግለጽን እዩ። ነገር ግን ኤልያስ ግን ሞት ኣይጠዓመን፣ ሄኖክ ከዓ ሞት ኣይጠዓመን፣ ክልቲኦም እዮም ክለኣኹ፣ ደሓር ድማ ክልቲኦም ሞት ክጥዕሙ እዮም ዝብሉ ኣለዉ። ስለዚ እዚ ክልቲኡ ንሓዞ። ካልእ ኣብ ኤርምያስ 23:29 ከምዚ ይብለና፣ ቃለይ ዶ ከም ሓውን ከምቲ ንኸውሒ ሓሸምሸም ዘብል መዶሻን ኣይኮነን ይብል እግዚኣብሄር ይብለና። ስለዚ ካብ ኣፎም ሓዊ ይወፅእ ዝብል ዘሎ ቃል ኣምላኽ ዶ ኮን ይኸውን ክንብል እውን ንኽእል ኢና። ልክዕ ብርግፅ ቃል ኣምላኽ ኮይኑ ግን ቃል ኣምላኽ ግን ንሓዊ ከምፅእ እግዚኣብሔር ቃሉ ካብ ሓዊ ይብርትዕ፣ ሓዊ ይእዝዙ፣ ማለት ሓዎም ካብ ኣፎም ሓዊ ይወፅኣሉ። ስለዚ ከም ኤልያስ ሓዊ ይእዝዙ ክኾኑ ኣለዎም። ስለዚ ኣብቲ ክፍሊ እውን እንታይ ይብለና? ዝተቃወሞም ዘበለ ኩሉ ሞት ክመውቱ ይግብኦ ኢልዎ ኣሎ። ስለዚ እግዚኣብሔር ኣምላኽ ሰራዊት ከምዚ ይብል ኣሎ፣ እዚ ቃል እዚ ስለ ዝዛረብኩም እንሆ ነቲ ቃላተይ ኣብ ኣፍካ ከም ሓዊ ነዚ ህዝቢ ድማ ከም ዕንጨይቲ ክገብሮ እየ እሞ ክልቕምጾም እየ፣ ክልቕምጾም ኢሉ ይብል መጽሓፍ ቅዱስ። ስለዚ እቲ ህዝቢ እቲ ቃል ከም ሓዊ፣ እቲ ህዝቢ ድማ ከም ዕንጨይቲ፣ ስለዚ ክልቕምጾም ኢሉ እግዚኣብሔር ኣብ ኤርምያስ 5:14። ኣብ ቀዳማይ ቆሮንጦስ 3:13 ድማ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቆልዖ እያ። ግብሪ ነፍሲ ወከፍ ክገሃር እዩ፣ ንግብሪ ነፍሲ ወከፍ ከዓ ከመይ ምዃኑ እቲ ሓዊ ክፍትኖ እዩ። ስለዚ እግዚኣብሔር እቲ ሓዊ ካብ ኣፎም ዝወፅእ ሓደ ቃል እዩ፣ ካልኣይ ድማ ሊተራል ድማ ቃል ክእዝዙ እሞኒ ሓዊ እውን ክወርድ ምዃኑ፣ ንዝቃወሞም ዘበለ ኩሉ ብኸምኡ እዮም ክሰብኩ ማለት እዩ። ስለዚ ክልተ ሰባት እዮም፣ መንም ምዃኖም ግና ኣይንፈልጦም ኢና። ኤልያስ እንኳ እንተኾነ ብመንፈስ ኤልያስ ክመጽእ ይኽእል እዩ፣ ብመንፈስ ሙሴ ክመጽእ ይኽእል እዩ። ንሳቶም ከይኮኑ ግና ይከኣል እዩ። ክልተ ሰባት እቶም ምስክረይ ስለ ዝበለ ክልተ ምስክር ክመጽኦም እንተበልና ዝሓሸ መርገጺ ክህልወና እዩ። እዚ ኩሉ ግን ናይ ኤልያስ፣ ናይ ሙሴ፣ ናይ ሄኖክ ግን ክንወስዶ ይከኣል እዩ ማለት እዩ። ካልእ ኣብ ቁጽሪ 7 ምስክሮም ምስ ፈጸሙ ከዓ እቲ ካብ ማዕሙቕ ዝወፅእ ኣራዊት ምሳቶም ውግእ ክገብርን ክስዕሮምን ክቐትሎምን እዩ ይብለና። ተልእኾኦም 3 ዓመትን ፈረቓን እዩ። 3 ዓመትን ፈረቓን ምስ ወድኡ እቲ ካብ ማዕሙቕ ዝወፀ ኣራዊት ጸረ ክርስቶስ ማለት እዩ። እቲ ብስጋ ኣብ ምድሪ ትሪኦ ከለኻ ሰብ ምናልባት ፕሬዚደንት ድዩ ክኸውን፣ ፕራይም ሚኒስተር ድዩ ክኸውን፣ ናይ ዓለም ናይ UN መራሒ ክኸውን ኣይንፈልጦን። ነገር ግን ብስጋ ከምቲ የሱስ ክርስቶስ ብስጋ ትሪኦ ከለኻ የሱስ እዩ። ነገር ግን እቲ ክርስቶስ ግን ሰማይ ምድርን ዝፈጠረ ኩሉ ብኡ ዝኾነ ኣብ መንፈሳዊ ዓለም ናይ የሱስ ክርስቶስ ብዘሎ ሕልቅነታትን ስልጣናትን ዝግዝእዎ ፍጹም ኣምላኽ እዩ። ብስጋ ግን ኣብ ማእከል ሰባት ከም ጸራባ ይብልዎ ነይሮም። እዚ ከዓ ከምኡ ብስጋ ጸረ ክርስቶስ መንፈስ ብስጋ ክትሪኦ ከለኻ ማንነቱ ግን ካብ ማዕሙቕ ዝወፀ ኣራዊት እዩ። እዚ ኣራዊት እዚ ክዋግኦምን ክቐትሎምን ድሕሪ 3 ዓመትን ፈረቓን ክቐትሎምን ክስዕሮምን ክሰዓሩ እዮም። ስለዚ እቲ ማንነቶም ምስክርነት እዩ። ዝገርም እኳ እዩ። እዞም ክልተ ሰባት ምስክረይ እዩ ሽሞም። እቶም ክልተ ምስክረይ ክንበዩ እዮም ኢሉ። ገርመኩም ነቢያት ከማን ኣይበሎም፣ ምስክረይ ኢልዎም። ይምስክሩ፣ ስም የሱስ ይእውጁ። ዝገርም እኳ እዩ። ኣብቲ ብርቱዕ ጸበባስ ስም የሱስ ይእውጅዎ። የሱስ መድሓኒ እዩ፣ የሱስ መናገፊ እዩ፣ የሱስ ካብ ሓጢኣትካ ከናግፈካ ይኽእል እዩ እናበሉስ ኩሉ ግዜ ንኩሉ ሰብ ወንጌል ይነግርዎ። ብሓቂ ካብኣቶም እንመሃሮ ኣብ ዘመንና ምስክር የሱስ ክንከውን፣ ምስክር የሱስ ክንከውን። የሱስ መድሓኒ እዩ፣ የሱስ መናገፊ እዩ፣ የሱስ መዕረፊ እዩ፣ የሱስ ሰላም እዩ፣ የሱስ ሓይሊ ህይወትና፣ የሱስ ብጎይታ የጽድቐና፣ ዝቕድሰና እዩ። ብደሙ ሓጺሙ ህዝብን ኣህዛብን ናብ ኣቦኡ ዘቕረበ የሱስ ንሱ በይኑ ከኣሊ እዩ ኢልና ምስክሩ ክንከውን ካብኦም ክንመሃር ይግባኣና። ዝገርም ግን እዚ ጸረ ክርስቶስ ጉይኦም ከይፈጸሙ ኣይቀትሎምን እዩ። 3 ዓመትን ፈረቓን እቲ ዝተባህለሎም ከይተፈጸመ ኣብ መንጎ መጺኡ ኣብ 3 ዓመት ክስዕሮም ኣይክእልን እዩ። ኣብ 2 ዓመት መጺኡ ክቐትሎም ኣይክእልን እዩ። እግዚኣብሔር ዘይለክዓሉ ሓንቲ ክገብር ኣይክእልን እዩ። ኣሕዋተይ፣ ናይ ብሓቂ ክብለኩም ዝኽእል ሰይጣን እግዚኣብሔር ዘይፈልጦ ነቶም ናይ ኣምላኽ ሰባት ሓሳብ ኣምላኽ ሰጊሩ ናይ እግዚኣብሔር ምኽሪ ረጊጹ ሓንቲ ክገብር ዓቕሚ የብሉን። ኣብታ ቀዳመይቲ መዓልቲ ክቐትሎም ክደሊ ግን ኣይክእልን እዩ። ኣብ ካልኣይ መዓልቲ፣ ኣብ ሳልሳይ መዓልቲ፣ 1260 መዓልቲ ክምስክሩ፣ ክእውጁ፣ ክንበዩ ይግብኦም እዩ ተባሂሉሎም እዩ። ክንበዩ ድማ እዮም። ኣሕዋተይ፣ ጎይታ ዘይበሎ ኣብ ህይወትና ዲያብሎስ ሓንቲ ክገብር ኣይክእልን እዩ። ጉያና ከይወዳእና፣ ከምቲ ጳውሎስ ዝበሎ፣ "ጉያይ ወዲኤ" ከይበልና፣ ናይ እግዚኣብሔር ምኽሪ ኣብ ህይወትና ከይተወድአ ዲያብሎስ ኣብ ህይወትና ስልጣን የብሉን እሞ ኣይንፍራሃዮ። ስለዚ እቲ ዝቐትሎም ዘሎ እቲ ጸረ ክርስቶስ እዩ ማለት። ጸረ ክርስቶስ ድሕሪ 3 ዓመትን ፈረቓን ክቐትሎም እዩ። ሕጂ ንዓኣቶም ክቐትሎም እዩ፣ ምስ እስራኤል ድማ ኪዳኑ ከፍርስ እዩ። ሕጂ ምስ ሞቱ ኣብቲ ክፍሊ ቁጽሪ 8፣ ሬሳታቶም ከኣ ኣብ ኣደባባይ እታ ጎይትኦም እተሰቕለላ፣ ብመንፈሳዊ ሓሳብ ከኣ ሶዶምን ግብጽን እትበሃል ዓባይ ከተማ ክተርፍ እዩ። ጎይታ ዝተሰቕለላ ኢየሩሳሌም እያ። ሕጂ ምስ ሞቱ ኣብ ኢየሩሳሌም ኣብኡ ሬስኦም ከይቅበር ከኣ ስግኦም ክከላኸሉ እዮም። ሕጂ ንዓለም ሙሉእ ከምዚ ሎሚ ንሪኦ ዘለና ላይፍ ብዝኾነ ሬስኦም ሰለስተ መዓልትን ሰለስተ ለይትን ፈረቓን ክርእይዎ እዮም። ሰለስተ መዓልትን ፈረቓን ሬሳታቶም ደቂሶም ከሎ ኣብኡ ተደርብዩ ከሎ ሬስኦም ዓለም ሙሉእ ክትርኢ እያ። ኢየሩሳሌም ሶዶም ይብላ ኣሎ፣ ብሞራላ ዝወደቐት ማለት እዩ። ጠፍአት ሃገር ብዓመፅ። ብግብፂ ከዓ፣ ግብፂ ዝብላ ዘሎ ከዓ ቦንደጅ፣ ማእሰርቲ ዘለዋ፣ ባርነት ዘለዋ፣ ጭቆና ዘለዋ እዩ ዘመልክት ማለት እዩ። መጽሓፍ ቅዱስና ዓባይ ባቢሎን ኢልዋ ኣሎ፣ ማእከል ጸረ ክርስቶስ። እዚ ጸረ ክርስቶስ ማእከሉ ኣብ ኢየሩሳሌም እዩ ክገብር ማለት እዩ። ዳሕራይ እዚ ክንሪኦ ኢና ኣብ ምዕራፍ 16፣ 17ን 18ን። እምበኣር ምስ ሞቱ እሞ ሰለስተ መዓልቲ ምስ ረኣይዎም፣ ሰብ ድማ ካብ ኣህዛብን ዓሌታትን ቋንቋታትን ህዝብታትን ነቲ ሬሳታቶም ሰለስተ መዓልትን ፈረቓን ይርእይዎ ብለና። ከየቋርጹ ዝርእዩሉ ዘሎ በቲ እዋን እቲ ኣይሕሰብን እኮ። ሕጂ ግን ዓለም ብምሉኣ ትርእየሉ መገዲ ኢንተርኔት፣ ቴሌቪዥን ስለ ዘለና ኣብ ዘመንና ክኸውን ዝኽእል ነገር እዩ። ነቲ ሬሳታቶምሲ ኣብ መቓብር ክንበር ኣይቀበር ክብሉ እዮም። እዚኦም 3 ዓመትን ፈረቓን ዘሸገሩና፣ ዝኾነኑና ሰባት ኣይቀበር ኢሎም ኣብ ኢየሩሳሌም ሬስኦም ክድርበ እዩ። እዞም ክልተ ነቢያት እዚኦም ነቶም ኣብ ምድሪ ዝነብሩ የሰቅቕዎም ነይሮም እዮም እሞ ብልና። የሰቅቕዎም ክብለና ከሎ ሓጢኣቶም ይነግርዎም። ሓጢኣተኛታት ኢኹም ንስኻትኩም፣ ኣበሰኦም ይነግርዎም። ሰብ ሓጢኣትካ ክነግረካ ከሎ ብርግጽ ክትንሳሕ እዩ ዘለካ። ማቕ ተኸዲኖም ሓጢኣተኛ ይመለስ እናበሉ ሓጢኣቶም ስለ ዝነግርዎም፣ ስለ ዝኹንንዎም፣ ከምቲ ንየሱስ ክርስቶስ ሓጢኣቶም ክነግሮም ከሎ ምንሳሕ ኣብዮም ንጎይትኦም ዝሰቐልዎ፣ ነዚኦም ድማ ሓጢኣቶም ስለ ዝነገርዎም፣ ኣበስኦም ስለ ዝነገርዎም፣ ካብ ኣበስኦም ምእንቲ ከይምለሱ የሰቅቕዎም ነይሮም እዮም። እቶም ኣብ ምድሪ ዝነብሩ፣ ዝሓለፈ እዋን ከም ዝረኣናዮ ኣብ ምድሪ ዝነብሩ ዝብል ኣመንቲ ዘይኮኑ ምዃኖም ደጋጊመ ነጊረኩም። ኣብ ምድሪ ዝነብሩ ዝብል እቶም ዘይኣመንቲ እዮም። እዚኦም ንጎይታ ዘይፈልጡ እዮም። ብኣታቶም ይሕጎሱ፣ ባህ እውን ይብሎም። ዝገርመኩም፣ ዓለም ናህና ነገር ክወድቅ ከሎ፣ ንሕና ገለ ክንከውን ከለና ትሕጎስ እያ። ዝገርም እኳ እዩ። ትሕጎስ። ኣብ ንሓድሕዶም ከዓ ውህበት ክሰዱ እዮም። ዘገርም እኳ እዩ። ዘለናዮ ዘመን፣ በዓል ኣማዘን፣ በዓል ኢበይ ቢዚ ክኸውን እዩ። ንሓድሕዱ ሰብ ባህ ኢልዎ እንኳዕ ሞቱ ኢሉ ሰብ፣ ሓጢኣቶም ተመለሱ ክንዲ ዝበልዎም ንሓድሕዶም ውህበት ክወሃብ እዮም። ዓለም ብምሉኣ ውህበት ንዓና ብፍላይ ዝገርመኩም ጽቡቅ ገይሩ ይርዳኣና እዩ። ኣማዘን፣ ኢበይ፣ ካልእ ካልእ መዓት ዝተፈላለየ ኣሎ። ውህበት ዓዲካ ናብ ሰብ ትልእኸሉ ንዓለም ብምሉኣ ናይ ሓጎስ ፌስታ ክትገብር እያ። ስለዚ ተነስሑ ስለ ዝበልዎም፣ ዓለም ግን ካብ ብርሃንሲ ጸልማት እያ ትፈቱ። የሱስ ክርስቶስ ከምኡ ኢሉ ኣሎ። ዓለም ነቶም ናታ እያ ተፍቅሮም፣ ነቶም ዘይናታ ግና ትጸልኦም። ጸልማት እያ ትፈቱ፣ ሓሶት እያ ትፈቱ ዓለም። ዝገርም እኳ እዩ። ሓሶት ትፈቱ፣ ጸልማት ትፈቱ፣ ክፍኣት እያ ትፈቱ ዓለም። ሓቂ ትፈቱን እያ ዓለም። ብርሃን ኣይትፈቱን እያ ዓለም። ንጎይታ ናቱን ዘበለ ኣይተፍቅርን እያ። ነገር ግን እቲ እሙን ጎይታ ግን ድሕሪ ሰለስተ መዓልትን ፈረቓን ድማ መንፈስ ህይወት ካብ ኣምላኽ ኣተዎም። እናረኣይዎም፣ ላይፍ ኣብ ቴሌቪዥን እናረኣይዎም፣ ሰለስተ መዓልቲ ተሳዒሮም መይቶም ቀንዮም፣ መንፈስ ህይወት ካብ ኣምላኽ ኣተዎም። በእጋሮም እውን ቆሙ። ነቶም ዝጸመትዎም ከዓ ብርቱዕ ፍርሃት ወደቖም እሞ ነጀው ደይቡ ዝብሎም ዓብዪ ድምፂ ካብ ሰማይ ሰምዑ። ብደመና ድማ ከምታ ማሕበር ኣምላኽ ናብ ሰማይ ደየቡ እሞ እቶም ጸላእቶም ጠመትዎም። ዓለም እናረኣየትና፣ መጽሓፍ ቅዱስ ዓይኑ እናረኣየ ጸላኢና። ዝገርም እኳ እዩ። ዓለም እናረኣየ፣ ሰይጣን እናረኣየ እግዚኣብሔር ህዝቡ ከኽብር እዩ። እግዚኣብሔር ነቶም ዝፈርህዎ፣ ነቶም ብርሃኑ ዘፍቅሩ፣ ነቶም ሓቁ ዘፍቅሩ እግዚኣብሔር ከኽብሮም እዩ። ዝገርም እኳ እዩ። በታ ሰዓት እቲኣ ብርቱዕ ምንቅጥቃጥ ምድሪ ኾነ፣ ዓስረይቲ እታ ከተማ እውን ወደቐ። በቲ ምንቅጥቃጥ ምድሪ ከዓ 7,000 ሰባት ተቐትሉ። ነቶም ዝተረፉ ድማ ፍርሃት ሓዞም፣ ንኣምላኽ ሰማይ እውን ክብሪ ሃብዎ ይብለና። እታ ከተማ እዚኣ ኢየሩሳሌም እያ። ተንሲኦም ተላዒሎም ምስ ከዱ ምንቅጥቃጥ ምድሪ ክኸውን እዩ። ዓብዪ ፍርሃት ክፈርሁ እዮም። ንኣምላኽ ሰማይ ከዓ ክብሪ፣ በቲ ዝኾነ ነገር ክብሪ ክህብዎ እዮም። ገሊኣቶም ክንስሑ እዮም። እቲ ካልኣይ ወዮ ሓሊፉ፣ እንሆ እቲ ሳልሳይ ወዮ ቀልጢፉ ይመጽእ ኣሎ። ሻብዓይ መለኸት ማለት እዩ። እቲ ሳብዓይ መለኸት እውን መለኸት ነፍሐ። እቲ ሳብዓይ መልኣኽ እውን መለኸት ነፍሐ። ኣብ ሰማይ ከዓ መንግስቲ ዓለም ናይ ኣምላኽናን ናይቲ ቅቡእን ኮይና እያ እሞ ንዘለኣለም ዓለም ክነግስ እዩ ዝብል ዓው ዝበለ ድምፅታት ኮነ ይብለና። የሱስ ብርግጽ ክምለስ እዩ። እቶም ኣብ ቅድሚ ኣምላኽ ኣብ ዝፋውንቶም ተቐሚጦም ዘለዉ 24 ሽማግለታት ከዓ ሪኢኹም፣ ማሕበር ኣምላኽ በቲ እዋን እቲ ኣበያ ዘላ ተራእየና ኣለና ኮይና ኣብ ሰማይ እያ ዘላ፣ ኣብ ኣየር እያ ዘላ፣ ምስ ጎይታ እያ ዘላ። እምበኣር ማሕበር ኣምላኽ ጎይታ ቅድሚ ዝመከራ ምጅማሩ ንማሕበሩ ናብ ኣየር ናብ ሰማይ ክወስዳ እዩ። ኣብ ምዕራፍ 12 ምስ ከድና ኣብኡ መጀመርያ ንሪኦ ዲያብሎስ ካብቲ ዘለዎ፣ ሕጂ መጽሓፍ ቅዱስና ሰለስተ ሰማያት ከም ዘሎ እዩ ዝነግረና። እቲ ቀዳማይ ሰማይ እንብሎ፣ ካልኣይ ሰማይ እንብሎ፣ ሳልሳይ ሰማይ እንብሎ ኣዘራርባ ኣሎ። እቲ ቀዳማይ ሰማይ እንብሎ እዞም ኩሎም ከዋኽብትን ጠፈርን ዘለዎ ቦታ እዩ። እቲ ካልኣይ ሰማይ እንብሎ ከዓ ዲያብሎስ ዋና ቤት ጽሕፈቱ፣ እዚ ኩሉ መንፈሳዊ ውግእ ዝካየደሉ፣ ዓቢ ብርቱዕ ውግእ ዝካየደሉ ናይ ዲያብሎስ ሰፈር ካልኣይ ሰማይ። ሳልሳይ ሰማይ ከዓ ዙፋን ኣምላኽ እዩ። ምናልባት እዚ ካልኣይ ሰማይ ዝበሃል ዘሎ ኣብ መጽሓፍ ቅዱስና ገብርኤል ካብ ሰማይ ክመጽእ ከሎ ኣብ ትንቢት ዳንኤል እቲ ውግእ ኣብ መገዲ ዝዓጸዎ ኣብ ካልኣይ ሰማይ እዩ ማለት እዩ። ዳሕራይ ግን ኣብቲ 7 ዓመት ዘመን ክጅመር ከሎ ግን ኣብቲ ብፍላይ ጎይታ የሱስ ክርስቶስ ኣብ ምዕራፍ 12 ዝመጽእ ዘሎ ሰሙን ክንጅምሮ ስለ ዝኾንና ንዲያብሎስ ካብ ካልኣይ ሰማይ ክቐልዖ እዩ። ዲያብሎስ ናበይ ክወርድ እዩ? ናብዚ ምድሪ እዚ ክወርድ እዩ። ስለዚ እዞም ኣብ ምድሪ ዝነብሩ ዘለዉ ወይለኦም፣ ምኽንያቱ ዲያብሎስ ዘመን ተወዲኡ ምዃኑ ፈሊጡ ስለ ዘሎ ናይ መጨረሻ ምዃና 7 ዓመት ምዃና ይፈልጥ እዩ። ብደም እዩ፣ ብጽልኢ እዩ ክመጽእ፣ ብቁጣዓ እዩ ክወርደኩም እሞ ወይለኹም ኢሉ ኣሎ። ኣብቲ ካልኣይ ሰማይ ግን ኣብቲ ዲያብሎስ ዝነበረ ምርኮ ግን ማሕበረ ኣምላኽ ናብኡ ተላዒላ ኣብኡ 7 ዓመት ናይ መርዓን ናይ ሓጎስን ናይ ፌስታን ግዜ ምስ ጎይታ ክህሉ እዩ። ማሕበር ኣምላኽ ምስ መርዓዊኣ ተራኺባ ናይ ብሓቂ ግዜ ተሕልፍ። ነዚ ነገር እዚ ማሕበር ኣምላኽ ክትርኢ፣ ክትጥምት፣ ክትናፍቕ ይግባኣ ማለት እዩ። ንዕኡ እናረኣየት ክትኣቱን ክትወፅእን ይግባኣ። ንዕኡ እንተ ዘይሪኣ ክርስትና ክሰልችዋ እዩ። ክርስትና ክትዕንቀፍ እያ፣ ከም ዓለማ ክትነብር እያ ማለት እዩ። ማሕበር ኣምላኽ መዓስ ከም ዝመጽእ ጎይታኣ ኣይትፈልጦን እያ። ከም ሰራቂ እዩ ክመጽእ። ከም ሰራቂ እዩ ክመጽእ። ከም ሰራቂ መጺኡ ንማሕበሩ ክወስዳ እዩ። ልክዕ ኣብ ምዕራፍ ናይ ማሕበር ዘመን ኣለና ሕጂ። ማሕበር ኣምላኽ ስብከት ይስበኸና ኣሎ፣ ብንግሆ ብምሸት እንድዒ ብዝተፈላለየ። በጃኹም እዚ ኩሉ ክበሃል ከሎስ ተንጥንቀቐሉ፣ ተንፈልጦ። እንተ በጃኻትኩም ዝበሃል ዘሎ ንምንታይ ይመስለኩም? እግዚኣብሔር ንተስፍኡ ኣይድንጉየሉን እዩ። ነገር ግን ኩላህና ክንደን ሓደ እኳ ዝጠፍእ ስለ ዘይደሊ እግዚኣብሔር ይጽመመና ኣሎ። ቃል ኣምላኽ ክንዲ ዝበዝሐ ከም ሎሚ ኣብ ልዕሊ ቃል ኣምላኽ ዓመፅ ኣይበዝሐን። መዝሙርን ስብከትን ክንዲ ዝበዝሐ ከም ሎሚ ኣብቲ ኣምልኾን ኣብቲ መዝሙርን ንዕቀት ኣይተራእየን ኣሕዋተይ። እዚ ኩሉ መዝሙር፣ እዚ ኩሉ ኣምልኾ፣ እዚ ኩሉ ነገር ንምንታይ እስከ? እግዚኣብሔር ክንጸባበ ድሉዋት ክንከውን ምእንቲ እዩ። ዘመን ፍልጠት፣ ዘመን መዝሙር፣ ዘመን ኣምልኾ ሂብና ዘሎ። ነገር ግን ከይንጠፍእ ምእንቲ እተን ኣብ ምዕራፍ 2ን ኣብ ምዕራፍ 3ን ዘለዋ ሸውዓተ ማሕበራት መስትያት ኮይነን ንዓይ ንዓኻትኩም ህይወትና ብአን ክንንጸባረቕ፣ ምስአን ክንመሳሰል፣ ክንንሳሕ ይግባኣና ኣሕዋተይ። ሓንሳብ ሓንሳብ ሲ ክንንሳሕ ክንውዕል ይግባኣና እዩ። ዝገርመኩም ህይወትና ሲ ከመይ ኣለኹ? ኣንታ ጎይታ ከመይ ኣለኹ? ሰባት ብዛዕባኻ ብዛዕባይ እንታይ ይብሉ ይኮነን ኣሕዋተይ። ሰባት ከም መልኣክ ክቆጽሩኻ ክእሉ እዮም፣ ከም ሰይጣን፣ እዚ ይኮነን ዘገድስ ኣሕዋተይ። ኣነ ብዛዕባ ርእሰይ ዝሓስብ እውን ኣይኮነን፣ ኣምላኽ ብዛዕባይ እንታይ ይብል እዩ። እተን ሸውዓተ ማሕበራት እናረኣና ርእስና ነስተኻኽል እሞ ምዕራፍ 4 ወይ ከዓ ማታትዋ ብድሕሪኡ ዝኸውን ማሕበሩ ከልዕላ ከሎ፣ እዞም 24 ሽማግለታት ነቲ ጎይታ የሱስ ዝገብሮ እናረኣዩ እዮም። እታ ማሕበር እያ። ዘለኻን ዝነበርካን ኩሉ ትኽእል እግዚኣብሔር ኣምላኽ፣ ነቲ ዓብዪ ስልጣንካ ስለ ዝወሰድካዮን ስለ ዝነገስካን ነመስግነካ ኣለና እናበሉ ብግንባሮም ተደፊኦም ንኣምላኽ ሰገዱ። ኣህዛብ ተቖጢዖም፣ ቁጥዓኻ እውን መጺኡ፣ እቲ ንምዉታት እትፈርደሉ፣ ንባሮትካ ነቶም ነቢያት ቅዱሳን ስምካ ዝፈርሁን ንኣሽቱን ዓበይትን ዓስቦም እትህበሉ፣ ነቶም መጥፋእቲ ምድሪ እውን እተጥፍኣሉ ዘመን መጺኡ በሉ። ዝገርም እኳ እዩ። እዚ ብርቱዕ ጸበባ እዚ ከምዚ እዛ ቤተ ክርስቲያን ትዝምሮ ዘላ ናህና ናይ ዕረፍቲ ዘመን። ሕጂ እንተ ደኣ ብብዙሕ ነገር ንሓልፍ ኣለና ኮይና ናይ ዕረፍቲ ዘመን፣ ዓስብና እንቕበለሉ ዘመን እዩ። እቲ ቃል ከም ዝብሎ ዘሎ ግን ንምዉታት ዝፈርደሉ ዘመን እዩ። ጎይታ ዝነግሰሉ ዘመን እዩ። ነቶም ነቢያትን ቅዱሳትን ስምካ ንዝፈርሁ ንኣሽቱን ዓበይትን ዓስቦም እትህበሉ፣ ነቶም መጥፋእቲ ምድሪ እውን እተጥፍኣሉ ዘመን መጺኡ በሉ ይብለና። ንማሕበር ኣምላኽ ናይ ዕረፍቲ ዘመን፣ ዓስቢ እትቕበለሉ ዘመን፣ ዕዮኣ ብሓዊ ዝፍተነሉ ዘመን፣ ኣብ ቅድሚ ጎይታኣ መጺኣ ደው እትብለሉ ዘመን፣ ምስ ጎይታ እትሓብረሉ ዘመን። ብዛዕባና ሰባት ዝበልዎ ኣይኮነን፣ ንዕዮና ሰባት ብዝገምገምዎ ዘይኮነስ፣ ወዲ ኣምላኽ ነቲ ዕዮ ብሓዊ ምስ ተፈተነ፣ ዕንጨይቲ፣ ፈሓም፣ ትርኪ ምርኪ፣ ሰባት ዝብሉና ግደፍዎ ኢኹም። ኣብ ቅድሚ ጎይታ ክነድድ እዩ። ኣብ ቅድሚ ጎይታ ግን ወርቂ፣ ብሩር፣ ክቡር ዕንቁ ተኾይኑ ክኹላዕ እዩ። ኣሕዋተይ፣ ዓስቢ እንቕበለሉ ዘመን እዩ። ኣብ ምድሪ ግን ብርቱዕ ምንዋጽ ዝኾነሉ፣ ዲያብሎስ ካብቲ ካልኣይ ሰማይ እንደገና ተባሪሩ ዝወድቀሉ ዘመን እዩ። እታ ኣብ ሰማይ ዘላ መቕደስ ኣምላኽ ከኣ ተኸፍተት ብለና። ኣብታ መቕደስ እውን ታቦት ኪዳኑ ተራእየ፣ በርቅታትን ድምፅታትን ነጎዳታትን ምንቅጥቃጥ ምድርን ዓብዪ በረድን ድማ ኮነ። እዚ ናይ እግዚኣብሔር ህልውና፣ እግዚኣብሔር ኣብ ዘለዎ በርቅታት፣ ነጎዳታት፣ ድምፅታት፣ እዚ ኩሉ ክብሪ እግዚኣብሔር እዩ ዘመልክተና። እቶም ሽማግለ ኩሉ እትኽእል ዝብል ቃል ክዛረቡ ከለዉ፣ ኩሉ እትቆጻጸር፣ ማንም ዘይሓልፈካ፣ ኣብቲ ብርቱዕ ጸበባሲ ክንዲ እዛ ዓለም ሜስ ኮይና ከላ፣ ሽዑ እውን ብእንግሊዝኛ God is in control፣ ኩሉ ዝቆጻጸር፣ ኩሉ ትኽእል። ሽዑ እውን ካብ ሓሳብ ኣምላኽ፣ ካብ ፍቓዱ ሓንቲ የውጣ ትወፅእ የላን። ዲያብሎስ ይፍቶ ይጽላእ፣ ብዘሎ ኣብ ማዕሙቕ ዘለዉ ይፈትሑ። እግዚኣብሔር ክፈትሑ ባዕሉ እዩ ዝፈቕደሎም፣ ክኣስሮምን እንደገና ከም ፍቓዱ። ካብ ፍቓዱ፣ ካብ ምኽሩ ግን ሓንቲ ስድሪ ኣይትኸይድን እያ። ኣሕዋተይ፣ ካብ ምዕራፍ 4 ክሳብ 19 ዘሎ ኣብ ምድሪ ዝኸውን ብርቱዕ መዓት ኢና። ገና ብሕጂ እውን ካልእ መዓታት ክንርኢ ኢና። ንዓይን ንዓኻትኩምን ተጸባበይቲ፣ የዒንቶም ናብቲ መስቀል ዝጥምቱ፣ ናብቲ ተስፋ ዝጥምቱ፣ እሞ ኣብ ምዕራፍ 2ን 3ን ዘሎ ህይወቶም እናረኣዩ ዘስተኻኽሉ፣ ዝዳለዉ ተጸባይት ማሕበር፣ ተጸባይ ግለሰብ ክገብረና ጎይታ ይደሊ ኣሎ ኣሕዋተይ። ተጸባይት ጎይታ ክመጽእ ምዃኑ ፈሊጣ እትጽበ ማሕበር። ከዘክረኩም እሞ እታ ጥቕሲ ክውድእ እየ። ልብኹም ኣይሸበር፣ ብኣምላኽ እመኑ። ብኣይ እውን እመኑ፣ ኣብ ቤት ኣቦይ ብዙሕ ማሕደር ኣሎ፣ ተዘይከውንሲ ምበልኩኹም ነይረ ዝብል ቃል ዘክርዎ ኢኹም። እንሆ ቤት ከዳልወልኩም፣ ስፍራ ከዳልወልኩም እኸይድ ኣለኹ፣ ተመሊሰ ክመጽእ፣ ኣብቲ ኣነ ዘለኹ ንስኻትኩም ከኣ ምእንቲ ክትህልዉ ክምለስ እየ ኢሉ ጎይታ። መዓስ ምዃኑ ግን ኣይትፈልጡን ኢኹም። ከም ሰራቒ እዩ ክመጽእ። ማሕበር ኣምላኽ፣ ኣሕዋት፣ ኣሓት፣ ከምዚ ዘመን እዚ ቃል ኣምላኽ ኣይበዝሐን። ከምዚ ዘመን እዚ መዝሙር ኣይበዝሐን፣ ኣምልኾ ኣይበዝሐን። ከምዚ ዘመን እዚ ግን ዘይተለወጠ ህይወትን ናይ ሸለልትነት ዘመን ኣይበዝሐን ኣሕዋተይ። እግዚኣብሔር ጽባሕ ንግሆ ንሱ ጻድቕ እዩ። ዝኾንና እንተኾንና ንሱ ጻድቕ እዩ ኣሕዋተይ። እግዚኣብሔር እዚ ኩሉ ቃል ድፈስስ ዘሎ፣ እዚ ኩሉ መዛሙር፣ እዚ ኩሉ ኣምልኾ፣ እዚ ኩሉ ኣገልግሎት ስቕ ኢሉ ከይመስለኩም። ጽባሕ ንግሆ እንተተሪፍና እውን ተሓተትቲ ባዕልና ኢና። ኣምላኽ የጠንቅቐና ኣሎ። ኣብ ብርቱዕ ጸበባ ከይትኣትዉ ምእንቲ ተጠንቅቑ ይብለና ኣሎ እግዚኣብሔር። ርእስኹም ሓልዉ ይብለና ኣሎ እግዚኣብሔር። ንሕና ግን እንድሕር ሸለል ኢልና ተሓተትቲ ባዕልና ኢና። ጎይታ ይደግፈና። ጸሊና ክንውድእ ኢና። ጎይታ ስለ ተስፋኻ ተመስገን። ሕጂ እውን ናባኻ ንጥምት ኣለና እግዚኣብሔር። ክንግበዝ ዘይኮነ እግዚኣብሔር፣ ቃልካ ናባኻ ገጹ ክስሕበና እግዚኣብሔር፣ ሓደ ስጉምቲ ናባኻ ክንመጽእ እግዚኣብሔር፣ ንዓኻ ከምስለና ጎይታ፣ ቃልካ ጎይታ ክብርኻ ክንርእየሉ፣ ተስፋ ምጽኣትካ ኣብ ውሽጥና ክሕተም እሞ እግዚኣብሔር ዝጸባበ ግለሰብ፣ ዝጸባበ ማሕበር ክንከውን ወእግዚኣብሔር ደግፈና። ካብ ግብዝነት ሓለወና፣ ካብ ኩሉ ክፉእ ሓለወና። ወኣምላኽ ከም ሳህልኻ መሓረና፣ ከምቲ ዓብ ርሕራሔኻ ኣበሳና ደምስስ። ኖ ውጮ ተኸዲንና እግዚኣብሔር፣ ከምቲ ቃል ወጮ ተኸዲኖም ምስክራትካ ከም ዝንበዩ፣ ንሕና እውን ወጮ ተኸዲንና ቅድም ንርእስና ንቤትና፣ ንደሓር ድማ ኣብ ክንዲ ካልኦት ነማልድ ኣለና ጎይታ። ወኣምላኽ ምሕረት ግበረልና። ሓጢኣትና ከም ጅኽ እኳ እንተቐይሐ እግዚኣብሔር፣ ጻዕዳ ከም ጸምሪ፣ ጻዕዳ ከም መሳሒታ ክገብረና ምእንቲ ብደም ወድኻ የሱስ ክርስቶስ ሕጸበና፣ ኣጽርየና። ደም ወድኻ የሱስ ክርስቶስ ሕጂ እውን ናብ ህይወትና ንጽውዖ ኣለና፣ ናብ ቤትና ንጽውዖ ኣለና፣ ናብ ማሕበር ኣምላኽ ንጽውዖ ኣለና። ደም የሱስ የጽርየና ንብል ኣለና። ድልዋት ጌርካ ኣቑመና፣ ኣንቃሓና። እግዚኣብሔር ኣቦ፣ ኣቦ ብርሃናት ምምላስ ጸሎት ዘይብልካ፣ ምንጪ ኩሉ ኣምልኾና፣ ምንጪ ኩሉ ቃልካ ንስኻ ኢኻ። ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ይብጻሕካ። እግዚኣብሔር ይባረኩም፣ እግዚኣብሔር ገጹ የብርሃልኩም፣ እግዚኣብሔር ሰላሙ ይሃብኩም። ጸጋ ጎይታናን መድሓኒናን የሱስ ክርስቶስ፣ ፍቕሪ ኣምላኽ፣ ሕብረት መንፈስ ቅዱስ ምስ ኩላትኩም ይኹን። ተባረኹ። ብሩኽ ምሸት። እግዚኣብሔር ይባረኩም። ተባረኹ ኣሕዋተይ።